Zemane, based in Halifax, Canada. Our guests of today, they are fighting for freedom. Freedom from prison of Russia. Freedom to join our brothers and sisters outside the world. We're bringing our guests from Russia detention camp, four sisters or daughters, I could say. We're going to listen their pain and agony, their voyage from Eritrea to Sudan into Russia and then imprisonment. But not listen only, we have to act. They are pleading for help from their brothers and sisters outside of the world. If we could able to sponsor them, if we could able to take them out from the hell prison of Russia or Ukraine at the same time. 88.1 ድምፂ ኤርትራ። ናይ ሎሚ ምሸት መደብና ብዛዕባ ካብቶም 12 ኣርባዕተ ደቂ ኣንስትዮ ኣብ ሩስያ ተኣሲረን ዘለዋ ኣሕዋት እየን። ኤሪትራውያን መንእሰያት እቶም ተማሂሮም ከበርክቱ ዝኽእሉ፣ እቶም ሰሪዖም ሃገሮምን ቤተሰቦምን ክዕንግሉ ዝኽእሉ፣ መሬት ምስ ጸበበቶም፣ ማእሰርትን መግረፍትን ምስ በዝሖም፣ እሞ ኸዓ ገሊኦም ደቂ ስዋኣት መሰሎም ዘይተሓለወሎም፣ ካብ ኣብ ኤርትራ ምንባር ሃጺልካ ምጥፋእ ይሓይሽ ብምባል ኣብ ሰዊሕ ዕድሚኦም ፈቐዶ ኩርናዓት ዓለም ኣብ ቤት ማእሰርቲ ይርከቡ ኣለዉ። እዞም መንእሰያት እዚኣቶም ግቡኦም ዘማልኡ ማለት ከምቲ መንግስቲ ዝደልዮ ናይ 18 ወርሒ ዘይኮነስ ካብኡ ንላዕሊ ዘገልገሉ እሞ ኣብ ጉዕዞ ስደት ሞት ኮነ ማእሰርቲ ከም ዘጋጥሞም ዝጠፍኦም ኣይመስለንን። እንታይ ደኣ እንተ ሞትና ኣብ ሃገር ኮፍ ኢልካ እውን ሞት እዩ። እንተ ሰገርና ኣብተን ዝቕበላና ሃገራት ተማሂርና ቤተሰብናን ንዕንግል፣ ጽባሕ ንጎ እውን ኣብ ምጽኣይት ኤርትራ፣ ሓዳሽ ኤርትራ ኸዓ ጎይና ኣበርክቶና ነበርክት ዝብል እምነት እዩ ነይርዎም። እሞ ኸ እቲ እምነቶም ተማሊኡሎም ዝኾን ይኸውን? ካብ ኣፍ መሪን እተን ኣርባዕተ ብጾታን ክንዛረብ ኢና። እዘን ኣርባዕተ መንእሰያት ደቂ ኣንስትዮ ኣስማተን ከም ዝስዕብ እዩ። ሚርያም ተስፋ ሚካኤል ጓል ስዉእ፣ ልዋም ሃብታይ፣ በይሉል ብርሃነ፣ ጽገወይኒ ዝርኢት እየን። ንኹለን በብሓደ ክነቕርበ ኢና። ኣብዚ ምሳና መቕረቢአን ደጋጊመ ከም ዝገለጽክዎ፣ ቤት ማእሰርቲ ሩስያ ጽኑዕን ሕማቕን ካብ ምዃን ሓሊፉ፣ ንሃገሮም ከም ዝምለሱ እውን ስለ ዝሓበረ፣ ንኣሕዋተንን ኣሓተንን ኣብ ሙሉእ ዓለም ዘለዉ ሽግርናን ጸገምናን ምስ እነካፍሎም፣ ምናልባት ድኾን ክሕግዙና ይኽእሉ ይኾኑ ዝብል እምነት እዩ። ድምፂ ኤርትራ ድሕሪ እዚ ሽግር እዚ ምስማዕ፣ ክቡራን ሰማዕቲ፣ ሰሚዕኩም ከተስቆርቁሩ ዘይኮነስ፣ ኩሉ ኤርትራዊ ሓውኹም፣ ኩለን ኤርትራውያን ኣሕዋትኩም ምዃነን ኣሚንኩም፣ ኣብ ዘዘለኹሞ ሃገርን ቦታን ንመምበርስ ናይ ፓርላመንት ኮይኖም፣ ንመራሕቲ ሃገራትኩም ኮይኖም፣ ንናይ ሃይማኖትን ካልኦት ገበርቲ ሰናይትን ብጽሑፍን ብኣካልን ድምፅኹም ከተብጽሑለን ሓገዝ ይጽበያ ኣለዋ። ነዚ ኸዓ ድምፂ ኤርትራ ኣብ ጎንኹም ኮይኑ ምሳኻትኩም ይጓዓዝ። ስዉእ ብርሃነ ወዲ ባቢላ ኣብ ጥቕሱ እንታይ ይብል ኩሉ ግዜ? "Eritrea never be alone. Eritrea never be alone." እዚ ካብ ኮነ ኤሪትራውያን ንበይነን ንድሕሪት ገዲፍናየን ወይ ንድሕሪት ገዲፍናዮም ክንኣቱ ኣይንኽእል ኢና። ምኽንያቱ ቃልስና ናይ ሓባር ደቂ ሓደ ዓዲ፣ ደቂ ሓደ ሃገር ስለ ምዃንና። የቐንየለይ። ምርያም፣ ሰምዕነ ዘለኺ? እዎ፣ ሰማዕካ ኣለኹ ናዙ። ምርያም፣ ብኣኺ ክጅምር እየ። ብመዓስ ካብ ሃገር ንስደት ኣምሪሕኪ? ከምኡ ኸዓ ቁሩብ ብዛዕባኺ ብቓል ክግለጽልና። እሺ፣ ሓራይ መጀመርያ ነዚ ዝሃብካና ዕድል ነመስግነካ ናዙ። ምኽንያቱ ድምፅኻ፣ ናትና ድምፂ ሰሚዕካ ፍታሕ ክተምፀልና ወይ ንዓና ዝህበና ብተስፋ ክንነብር ተስፋ ዝሃብካና የቐንየልና እብለካ ብሽም ኩለን ኣሕዋተይ። ቀፂለ ኣነ ኣብ ኤርትራ እየ ተወሊደ። ኣብ ዓዲ ቀይሕ ማለት እዩ። ብድሕሩ፣ ማዘር ስለ ዝሞተት ኣብ ሔቦ ገዳይ ዓብየ። ከም ኩሉ ሰበይ ካብ ሔቦ፣ ከም ግቡእ ሰበይ ከዓኒ ኣገልግሎት ፈጺመ ኣቦይ ስዉእ እዩ። ቅድሚ ናይ ኣገልግሎት ምፍጻምኪ፣ ኣዴኺ ጓል ክንደይ ዓመት ከላ እያ ሞይታ? 4 ወርሒ ከለኹ። ስለዚ ከመይ ዓቢኺ? ኣብ ሪፊጂ እየ ዓብየ። ኣብ ምንታይ? ኣብ ሪፊጂ፣ ኣብ ማሕበር ደቂ ፍቕሪ ዝበሃል ኣለዋ ኣደና፣ ግን ኣብኡ እየ ዓብየ። ኣብ ኤርትራ ውሽጢ? እወ። ክሳዕ ጓል ክንደይ ዓመት ጸኒሕክን ኣብኡ? ክሳብ ጓል 14 ዓመት። ካብኡ ሜዳ ኣቲኺ ማለት እዩ፣ ከም ህዝብኺ? እወ፣ ጓል 14 ዓመት ከለኹ ተማሃሪት ሻምናይ ክፍሊ፣ ስግረ ዶብ ፈቲነ ተኣሲረ። ብድሕሪኡ ወፅየ። ዳሕራይ ምስ ወፃኹ ኣገልግሎት ገይረ ማለት እዩ። ፃንታ ተኾይንካ፣ ወዲ ስዉእ ተኾይንካ፣ ሓደ ሰብ ገለ ተኾይንካ ብሕጊ መንግስቲ ኤርትራ ይጣየስ እዩ ስለ ዝብሉ ብዙሕ ፈቲነ ንክጣየስ ነብሰይ ክኽእል ኣይተፈቐደንን። ምኽንያቱ ክሕግዘኒ ዝኽእል ሰብ የለን። ኣብ ኣገልግሎት ኣብ 2008 ክሳብ 2015 ከዓ ኣብ ሰርቪስ ሰሪሐ ማለት እዩ። ብ145 እንዳሰራሕኩ ብድሕሪኡ ብኸምኡ ክነብር ኣይክእልን እየ። ኣነ ዓባይ ጓል ኮይነ ነብሰይ ክኽእል ስለ ዘለኒ ክሰርሕ ከዓ ኣይፍቀደንን እዩ። ሽዑ ንሱዳን ወፂአ። ብኸመይ ወፂእኺ ንሱዳን? እንታይ ሽግራት ነይሩ? እንታይ መሰናኸላት ነይሩ ንሱዳን ክትወፂ ከለኺ? እንታይ ኣጋጢሙኪ? ንሱዳን መፅየ፣ ኣብ ሱዳን፣ መንገዲ ጉዕዞ ካብ ኤርትራ ንሱዳን። ካብ መገዲ ካብ ኣቑርደት ንሱዳን ኣብ 17 መዓልቲ ኣትየ። 17 መዓልቲ? 17 መዓልቲ፣ እወ፣ ኣብ በረኻ ማለት እዩ። 17 መዓልቲ ምስ ገበርና፣ ራሻይዳ ሒዞምና ተሸይጥና ማለት እዩ። ምስ ራሻይዳ 22 መዓልቲ ገይረ፣ ድሕሪ 22 መዓልቲ 10,000 ዶላር ተኸፊሉለይ። ኩሉ ህዝቢ ኤርትራ ከምዚ ሕጂ ንስኻ ድምፅና ተስምዓልና ዘለና ከም ኩሉ ሰበይ፣ ኣዋፂኦም መተዓብይቲ የሕዋት ብዙሓት ፅቡቅ ዝገብሩ ሰባት ከዓ 10,000 ዶላር ከፊሎም ከዓ ንሱዳን ኣውፂኦምኒ ማለት እዩ። ካብ ኢድ ራሻይዳ ማለት እዩ። ብዙሕ መግረፍቲ፣ መቐጥቀጥቲ፣ ኩሉ ብራሻይዳ ዝሓለፈ ሰብ ትፈልጦ ትኾኑ ኢኹም፣ ሰብኣይ ናይ ኤርትራዊ። በቃ ተሳኢና ኣብዚ ደረጃ እዚ በፂሕና ማለት እዩ። ኣብ ሱዳን ከዓ ኣብ ዩንስኣር ኮይና፣ ዩንስኣር ናይ ሱዳን ወላ ሓንቲ ነገር ገብሩልካ ኣይክእልን እየ። 3 ዓመት ሙሉእ፣ ኣነ 1 ዓመት ሙሉእ ሓሚመ ነይረ። ዩንስኣር ወላ ሓደ ነገር ገብረልኪ ኣይክእልን እዩ። ወላ ሓደ በቃ ተስፋ የብሉን። ወላ ሓንቲ ራእይ የብልካን። ክትሰርሕ ኣይትኽእልን ኢኻ። ናይ ሱዳን ሕጂ ቁሩብ ትርር ዝበለ እዩ። እቶም ኣብ ዩንስኣር ዘለዉ ወላ ሓንቲ ሕልና የብሎምን። ይርእዩኻ ምስ ቁስልኻ፣ ምስ ሽግርካ ገለ ከለኻ በቃ፣ ከምዚ ኣያ ትደሊ ኢኻ። ወላ ሓደ ክገብሩለይ ኣይከኣሉን። 3 ዓመት ገይረ። ድሕሪኡ ካብ ሱዳን ማለት እዩ፣ ከምዚ መገዲ ላገሊሎም፣ ከም ሰርቲ ከምኡ ኣዋፂኦም ከዓ ናብዚ ምፅኦምኒ ማለት እዩ። ናው፣ ኣብ ሱዳን ገለ ስራሓት ክትረኽቢ ኣይከኣልክን? ክሰርሕ ኣይከኣልኩን። ናው፣ ምክንያቱ ብዙሕ ስቃያትን መህረምትን ቁስልን ብዙሕ ሽግር እየ። ኣነ ኣብ ራሻይዳ 22 መዓልቲ ክገብር ከለኹ፣ ሓዊ የንድዱኻ፣ ቁስልኻ ኣይሓውየልካን እዩ። ብዙሕ ናይ ጓል ፀገም ብዙሕ እዩ። ናዝ ብዙሕ ሽግር፣ ብዙሕ ሽግር ኣጋጢሙ፣ ኣብ ኣካላትካ ብዙሕ ነገር እዩ ዝጎድለካ። ክሰርሕ ኣይክእልን እየ። ወላ ሕጂ ከለኹ እዚአን ኣሕዋተይ ገለ እየን ዝሕግዛኒ። ብጣዕሚ ናይ ጥዕና ፀገም ገይረ ማለት እዩ። ግን ክነብር ከ ኣለኒ። ተስፋ ክቆርፅ ኣይክእልን እየ፣ ራኢ ኣለኒ። ምክንያቱ እታ ዝተዓፀወት ገዛ ኣነ ክኸፍታ ኣለኒ፣ ክነብር ስለ ዘለኒ ማለት እዩ። ማለት ነቦይ መተካእቱ ኣነ እየ፣ ወይ ነደይ መተካእቱ ኣነ እየ። ናይ ግድን እዩ ክትነብሪ ኣለኪ። ክነብር ስለ ዘለኒ፣ ገዛና ክዕፆ ስለ ዘይብሉ፣ ኣቦይ ጥራይ ኣይኮነን፣ ሸውዓተ ሰባት እዮም ተሰዊኦም። ስለዚ ናይዞም ኩሎም ከዓ ኣነ ጥራይ ክኸፍቶ ዘለኒ፣ ኣነ ጥራይ ክህሉ ዘለኒ ማለት እዩ። እንድሕር ክህሉ ኮይነ ከዓ ክሰርሕ ኣለኒ። ተስፋ ክቆርፅ የብሉን፣ ከማዕዱ ኣለኒ ቅድመይ ዘሎ። በቃ ኣብ ሱዳን ዓቕልካ እዩ ዝፀበካ፣ ዓለም ይፀበኒ ከዓ ከምዚ ክትብለሉ ትኽእል ነገር የለን። ምናልባሽ ከምዚ ንፉዓት ቤተሰብ የሕዋት ገለ ክህልውካ ከለዉ ገለ ነገር ራእይ ትገብር ኢኻ። ካብ ከብድኻ ኣይሓልፍን እዩ። ካብ ክንዳኻ ዝኾኑ ንኤሮጳ ገለ ተመፅዮም ንእሽተይ ንእሽተይ ይሕግዙኻ። እሱ ግን ወርሓዊ ገዛ ኸራይ መሐከሚኻ ገለ እናገበረልካ ከሎ ብዙሕ ነገር ገብረልካ ኣይክእልን እዩ። ብድሕሪኡ ኣብ ሱዳን ከምዚ ዝብለካ ተቐሚጠ 3 ዓመት፣ እቲ ሓደ ይሕግዘካ፣ ምስ ዓቢትኻ፣ እቲ ሓደ ምስኻ ነበረ ይሕግዙኻ፣ እቲ ሓደ ገለ፣ ኣብ መወዳእታ ኣብዚ መፂና፣ ኣብዚ ክንመፅእ ከለና ደሓን ሰብ ኣሎ ኣብዚ። ቅድሚ ናብዚ ምምፃእኺ፣ እቲ ደላላይ ንሩስያ ከም ዘውፃእ ወስደኩም ኣቐዲሙ ነጊርኩም ዶ ነይሩ? ኣቤት፣ ኣቤት። እቲ ደላላይ ናብ ሩስያ ዝወሰደኩም ኣቐዲሙ ንሩስያ ከም ዝወስደኩም ነጊርኩም ነይሩ ድዩ? እዋ፣ ኣነ ዓይ ብወገነይ ንሩስያ እዩ ነጊሩኒ። ኣብ ሩስያ፣ ሓራይ ኢለ መፅአ ክመፅእ ከለኹ። ምክንያቱ ሩስያ መን እያ እንታይ እያ ንፍልጦ የብለይ። ግን ይፈልጥ እዩ። ሩስያ ካብ ኤርትራ ዝኸፍአ ሕማቕ ሕግን ሕማቕ ሃገርን ምዃኑ ኣፍልጦ ኣይነበረኩምን? ኣነ ወላ ሓንቲ ፍልጦ ኣይነበረና። ምክንያቱ፣ ትፈልጥ ተትኾን ብዙሕ ነገር ኢኻ ክትሓስብ ትኽእል። ኣፍልጦ ስለ ዘይነበረና ኢና ኸዓ ኣብዚ ግዳይ ኮይና ማለት እዩ። ሕራይ፣ ሕጂ፣ ምሳኺ ተጓዕዙ ብዙሓት ሰባት ነይሮም። እዞም ሰባት እዚኣቶም ካብ ኤርትራ ድዮም ምሳኺ ተጓዒዞም ወይስ ኣብ ሱዳን ኢኹም ተራኺብኩም ኩልኹም? እዞም ኣብዚ ዘለዉ ምሳይ ማለት እዩ? ሕጂ ንምሳሌ እዘን ኣርባዕተ ደቂ ኣንስትዮ፣ ሰለስተ ደቂ ኣንስትዮ ምሳኺ ዘለዋ፣ እዎ። ምሳኺ ተጓዕዛ ድየን ካብ ኤርትራ ጀሚረን ወይስ ኣብ መንገዲ ኢኹም ተራኺብኩም? ኣይኮናን። ኣነ በይነ እየ፣ ምስ ካልኦት ሰባት እየ መፅአ። ኦኬ። በዚ ሩስያ ሕማቕ ቦታ ምዃኑ ከይፈለጥኩም ኣብ ሩስያ በፂሕኩም። ብድሕሪኡ ኸ እንታይ እዩ ነይሩ ስምምዕኩም? ኣብ ሩስያ እቲ ሰምሳሪ ሰልዲ ክኸፍለና፣ ከፊልና ካብ ሩስያ፣ ቀሊል ስለ ዝኾነ ንኖርወይ ንፊንላንዲ ብ300፣ $400 ክትከዲ ኢኺ። ስለዚ እቲ ዝቐለለ መገዲ ስለ ዝኾነ፣ ኣብኡ ከዓ ዝቕበለኩም ሰምሳሪ ኣሎ ኢሉ ኣምፂና ናብዚ። ኣብዚ ምስ መፀና ከዓ፣ እሞ ቴሌፎን ኣድራሻ ሃበኒ ኣብዚ ከለኹ ክረኽቦ ኢለዮ። ሱዳናዊ እዩ። ሱዳናዊ ስለ ዝኾነ ኣነ ደዊለ ክነግሮ እየ፣ ደሓን ክድውለልኪ እየ፣ መሰጅ ገይረ ክሰደልኪ እየ ኢሉኒ። ዱባይ ምስ በፃሕኩ ቴሌፎን ገለ ሰዲዱና፣ ብድሕሪኡ ቴሌፎኑ ምስ ሰደደለይ ኣብዚ መፂና ምስ ደወልናሉ ቴሌፎኑ ከዓ ዓፂዋ ማለት እዩ። ሕጂ ኣብዚ ኣብ መገዲ ኢና ምስዚኦም ኣሕዋተይ ተራኺብና። ሓበሻ ምዃኑ ገለ ምስ ረኣካ ብጣዕሚ እዮም፣ ኣብ ፅርግያ ገለ ክትሓልፍ ከለካ ፀሊም ኢኻ ትደሊ፣ ዝረዳዳእካ ቋንቋ ትደሊ፣ እንግሊሽ ክዛረቡ ይደልዩ እዮም። ድሓራይ ኣብ ፅርግያ ኮለል ኮለል ምስ በልና እንተረኣኮም ኣሕዋተይ ምስ ረኸብኩ፣ እንታይ ደኣ መገዲ ንደሊ ኣለና ንሕና ከዓ ከምዚ እሞ እንታይ ንግበር ተባሂልና ኢና፣ ብሓንሳብ ፈቲና ማለት እዩ። እዚ ንዓኻትኩም ደላላ ካብ ሱዳን ንሩስያ ዘምጻእኩም ኤርትራዊ ድዩ? እዋ። እሱ እዩ ስርሑ ማለት እዩ። እዋ፣ እንታይ ሚና ዓምር ድዩ ገለ ከምኡ እዮም፣ ሚና ዓምር ድዩ ገለ ከምኡ፣ እዋ። እስከ ቁርብ እምበኣር ሕጂ ብዛዕባ እቲ ቤት ማእሰርቲ ናይ ሩስያ ኣካፍልና ብናትክ ርእይቶ። ሩስያ ቤት ማእሰርቲ ክብድ በለ እዩ። ምሽ፣ ሳልሳይ ሃገር እሞ ከዓ ሩስያ ገለ ክበሃል ከሎ ኣነ ከም ነይሩ ማለት እዩ፣ ብዙሕ ኣፍልጦ ስለ ዘይነበረኒ፣ ካብ ናይ ኤርትራ ደይሓይሽ እስር ቤት እዩ። ኤርትራ ካልእ ሰብ እንድሕር፣ ሰባት ረኺብካ ታሽሙ ስልጣና የምፀልካ ከማን ተስፋ ትገብር ማለት እዩ። ኣብዚ ግን እዛ ገዛ ምስ ተዓፀወትና ኣይትኽፈትን እያ። ጩራ ፀሓይ የለን፣ ሓሚምካ ዲኻ ሕክምና የለን። ኣነ ብዙሕ ግዜ ሓሚመ፣ ብዙሕ፣ ብዙሕ፣ ብዙሕ ግዜ ሓሚመ። ሓንቲ ከኒና ይህቡኻ፣ ናይ ምንታይ ኣይትፈልጣን ኢኻ፣ ወላ ሓንቲ ለውጢ የብሉን። ወላ እንዳሞትካ በቃ ኳሕኪሕካ ገለ ፀዊዕካዮም፣ ደገ ወላ ክትንቀሳቐስ ብእግርኻ ትሓምም ኢልካዮም ኣየፍቅዱልካን እዮም። ብምንታይ ወላ ሓንቲ ሕጂ ለውጢ እንተ ኳሕኪሕክዎም ብምንታይ ቋንቋ ትሰማምዑ? ወላ ሓንቲ በቃ ብኣክሽን ኢኻ ከተረድኦም ትደሊ። ከም ፀማም ብኢድካ ብኣክሽን እንዳሓበርካ እዩ። ከተረድኦም ኢኻ ትፍትን። ዓበይቲ እዮም እዞም ኣብዚ ዘለዉ ፖሊስ፣ ብኣክሽን ገለ ኢኻ ከተረድኦም ትፍትን። ወላ ምሽ ቸክ ክገብረልካ ከምዚ በቃ ልብኻ ድግድግ ተይላትካ ወላ ቃንዛኻ ብኽያትካ ገለ ርእዮም ክሰምዑኻ ምሽ ትፅበዩ። ኣይሰምዑኻን እዮም። ተፈጥሮ ናይ ሰብ የብሎምን እዚኦም። ክንደይ ደቂቕ ዝኸውን ኣብ መዓልቲ ብፀሓይ ትወፁ? ኣንሕና ኣይንወፅእን ኢና። ነቶም ኣወዳት እዮም ናይ ርብዒ ደቂቕ ገለ ንዖም ደውፅኦም እምበር ንዓና ነዋልድ ንኣርባዕቴና ኣውፂኦም ኣይፈልጡን እዮም። በቃ ኣብ ገዛ ምስ ኣብ ገዛ ተዓፀኹም። ነው ዘምፅና። ከም ዝመስለኒ ኣብ ቤት ፍርዲ በፂሕኩም ነይርኩም ዶ ሓቀይ? እወ፣ እወ። እንታይ እዩ ነይሩ? ከመይ ነይሩ እቲ ጉዳይ? ቤት ፍርዲ ኸይድና ወረቐት ኢሎም ኣፈሪሞምና። ንዓይ ሓቲቱኒ እዩ፣ ንዓይ ምስ ተዛረበኒ ከምዚ ዓይነት ታሪክ ኣብ ኤርትራ ኣብ ማለት ፊልም ጥራይ ኢና ንፈልጦ ኢሎኒ። ፊልም ጥራይ ክኸውን ክእመን ስለ ዘይክእል ወላ ሓንቲ ክንገብረኩም ኣይንኽእልን ኢና ኢሉ ሽምና ጸጸዊዖም ኣፈርም ኣቢሎም ሰዲዶምና። ብድሕሪኡ ጠበቓ ገይሮምልኩም ነይሮም? እዋ። እቲ ጠበቓ እንታይ ሕቶ ኣቕሪቡ፣ እንታይ መልሲ ሂብኩም፣ ብኸመይ ከ ምስኡ ትረዳድኡ ነይርኩም? እቲ ጠበቓ ናይ ምሳል ተባሂሉ እዩ ተገይሩና። መጀመርያ ምስ ቀዳምነት ዝሰርዖ ብዛዕባ ውሕስነት እዩ፣ ወላ ክንሱ ማለት እዩ። ብዛዕባ ጥዕና ተዛሪብናዮ፣ ወላ ሓንቲ ፍታሕ ከምፅእ ኣይከኣለን። ኦኬ ኢልካ ጥራይ ድኸይድ። ከምዚ ታሪክ ወይ ከዓኒ ኣብ ፊልም ድረአ ክኸውን ይኽእል እዩ። ምክንያቱ ክንኣምነኩም ኣይንኽእልን ኢና ዝበለ ቤት ፍርዲ ኣነ ዓቕሚ ደፍቅዶ ይፍትን ኣለኹ፣ ካብኡ ንላዕሊ ግን ወላ ሓንቲ ክገብር ኣይክእልን እየ ይብል። ምክንያቱ ኣነ ብዙሕ ግዜ ተሓሚመ ተፃሒፍዎ ተፀዊዑ ገለ ወላ ሓደ ግን ክገብር ኣይከኣልን። ክሳብ ሕጂ ደምፅኦ ለውጢ ወላ ሓደ የለን። ኣብ UNHCR ከ ተመዝጊብኩም ዶ ነይርኩም? ኣብዚ ናይ ሩስያ ማለት ድዩ? እወ፣ ናይ UNHCR ናይ ዩናይትድ ኔሽን ናይ ሬፊጂ ዝሕግዝ። እዚ ናይ ሩስያ ጠበቓ እኮ ናይ UNHCR እዩ፣ ግን ወላ ሓንቲ UNHCR እዩ። ይገብረልና። ያ፣ ወላ ሓደ ግን ኣይገብረልናን። ኣስተርጓሚ ሒዙ ድዩ መፂኡ? ኖይ፣ ከምኡ ደኣ እሞ ክብረት ኣለካ እንድዩ? እዋ፣ ከመይ ገይሩ ደኣ እሞ እንታይ ከም ትብልዎ ከይሰምዐ ጥራይ እታ መልእኽቲ ሒዙልኩም እዩ መፂኡ ማለት ድዩ? መልእኽቲ ሒዙ መፂኡ ገለ ፍርመካ ኣይዛረብን እዩ። እንግሊሽ ትራንስሌት ጌርካ ኢኻ ተዛርቦ። ሞባይል ጌርካ ንስኻ ብእንግሊሽ ትዛረብ ምሽ፣ እታ ሞባይል ሽዑ ትራንስሌት ትኸውን። ኣብ ራሽያ ትራንስሌት ትኸውን። እዋ። ከም እቶም ኣወዳት፣ በዓል ሓበን ዝነገሩኒ፣ ኣነ ንፎርማሊቲ እየ መፂአ ዘለኹ እምበር ንዓድኹም ክትምለሱ ኢኹም ኢሉና ይብል። ንዓኻትክን ከ ከምኡ ዶ ኢሉክን? እዋ፣ እሶም እዮም እኮ ንዓና ዝትርጉምልና፣ ዓበይቲ ኣሕዋትና እዮም። እሶም እዮም ፅቡቅ ገይሮም እንግሊሽ ትፈልጡ፣ እሶም እዮም ንዓና ዝትርጉምልና። ስለዚ ንስኻትክን እዘን ኣርባዕተ ደቂ ኣንስትዮ ክንደይ ኣዋርሕ ጌርክን ካብ ትእሰራ? 4 ወርሒ፣ 6 ወርሒ። 6 ወርሒ ስጋዕ ሕጂ ፀሓይ ዝበሃል ከይረኣኽን ወርሒ ትበሃል ከይረኣኽን ኣብ ገዛ ከምዚ ኣብ ኢትዮጵያ ዓለም በቃኝ ዝበሃል ነይሩ። እሶም ከማን ዕሹ፣ 1 ሰዓት ፍርቂ ሰዓት ኣብ መዓልቲ የውፅኡኻ እዮም ካብቲ ቤት ማእሰርቲ ንክትዘዋወር ኣብ ግዳም። እዚኣ ሲ ዳርጋ ከምዚ ናይ ከልቢ ጋብያ ጌርካ ተቐምጦ ሰብ ኣብኣ ደርብዮምኹም። ምግቢ ኸ ብኸመይ ይህብኹም? መስኮት ኣለዎ ማለት ድዩ ናይ ምግቢ መቐበሊ? እወ፣ ከምዚ እታ ማዕፆ ከመይ ከምዚ ንእሽተይ ቤትሮ ትመስል ኣላታ። ሽዑ ኩሕኩሕ ኣቢሎም ተቐበሎም፣ ተወዲኣ። ፋዱስ ከምኣ የምፁልካ፣ ናይ ምሸትካ የምፁልካ። እቲ ምግቢ ከመይ እዩ? ድንሽ እዩ ጥጥቖኻ። ድንሽ፣ ዝተጣሕነ ድንሽ ምሽ ኣሎ። ፋዱስ ንሳ የምፀልካ፣ ሽዑ ጥጥቖኻ። ጥጥቖ ናይ ምንታይ? ስርናይ፣ መሸላ? ኖ፣ ኖ፣ ስርናይ ድዩ ማሸላ እንዳ ኣይፍለጥን እዩ። ከምዚ ጸሊም እዩ ግን ጥዑም ኣይኮነን። ወላ ወዲ ዓከርና ስታ ናይ ኤርትራ ጥዑም እዩ፣ እሱ ግን ጥዑም ኣይኮነን። ገለ እዩ ዝጥዕም። ዝተኣሽሙ ዝጨነወ ምሽ ኣሎ፣ ከምኡ እዩ ዝጥዕም። ዘይለመድኩሞ ስለ ዝኾንኩም ትኾኑ። ዝስተ ኸ እንታይ ይወሃበኩም? ወላ ሓደ። ሻሂ ዝበሃል ወይ ቡን ዝበሃል ገለ የለን? ሻሂ ገለ ገለ ካብ ላቫንዲኖ ጌርና ኢና ንሕና ንሰቲ። ካብ ላቫንዲኖ እንታይ ማለት እዩ? ላቫንዲኖ ማይ መሕፀቢ ገጽ ምሽ ኣሎ። ንዕሻ ካዊና ማይ ውዕይ ጌርና ንሰቲ። እቲ ሻሂ ኸ ካበይ ተምጽኦ? እቲ ቆጽሊ ሻሂ? የብሉን። ማይ ውዑይ ጥራይ? ዋ። ወይ መዓት። መርያም፣ ናትኪ ታሪኽ ነዊሕ እንድዩ፣ ኣብዚ ብዙሕ ክዝረብ ዘይከኣል ሕጂ ብቓል ዝገደፍናዮ ነገራት ኣሎ። ምናልባት ጽባሕ ንግሆ ኣምላኽ ነጻ ኣውጺኡኪ ወይ ኣሕዋት ዝርብጥና ረኺብና ተሓጋጊዝና ኣብ ሓደ ሃገር ምስ በጻሕኪ፣ እቲ ኩሉ ታሪኽ ከይትርስዕዮ ኣብ መጽሓፍ ክትጽሕፍዮ ጀምሪ። ምኽንያቱ ሰፊሕን ነዊሕን ታሪኽ ካብ ናይ ኣዴኺ ጀሚርካ ስጋዕ ናይ ኣቦኺ ኣብ ሓኒሽ ምስውኡ ብዙሕ ታሪኽ ዝሓዘ፣ ካብቲ ናታቶም ዝገደደ ኸዓ ናትኪ ካብ ግዜ ንእስነትኪ ኣብ እንዳ ዘኽተማት ዓቲኺ፣ ተሰሊፍኪ፣ ግቡእ ክፈጺምኪ፣ እቲ ዘገርም ነገር ተሃልዩ፣ መንግስቲ ኤርትራ ንደቂ ስውኣት ከብኪብና ኢና ንሕዞም፣ መሰሎም ንሕልወሎም ኢና ዝብል፣ ሕጂ ካብ ኣፍኪ ንሰምዖ ኣለና። እቲ መሰል ናይ ኣቦኺ ከማን ናይ ስውእ ክህቡኺ ይከኣሉን። እዚታት ኩሉ እዚ እንተ ደኣ ርኢኻዮ፣ ብጣዕሚ ዘሕዝን እዩ። ክቡራን ሰማዕቲ፣ መንግስቲ ኤርትራ ደጊሙ ደጋጊሙ ከም ዝብሎ፣ ኣብ ድሕሪ ነጻነት ናህና ቃልሲ ናይ መጻኢ ትውልዲ እዩ። እንተ መጻኢ ትውልዲ ደጣጥሐ ቦታ ንኽንፈጥረሎም እዩ ቃልስና እንዳበለ ካብ ነጻነት ክሳዕ ሕጂ ይጭፍር ነይሩ እዩ። እዞም ሕጂ ከም በዓል ሚርያም ዝኣመሰሉ ኣብዚ ቀሪቦም ብቓሎም ምስክርነት ዝህቡ ዘለዉ፣ ኣብ ግዜ ነጻነት ወይ ድሕሪ ነጻነት ወይ ከዓ ክልተ ሰለስተ ዓመት ቅድሚ ነጻነት ተወልዱ እዮም። እዚኦም እዮም እቶም ሓደሽቲ ትውልዲ ተባሂሉ ዝጀሃረሎም ዝነበረ። እሞ ከዓ ሕጂ ዝገብርዎ ጠፊእዎም፣ ዝተገብረሎም ነገር ቁም ነገር ስለ ዘየለ ካብ ዓዲ ሃጽ ኢሎም ዝጠፍኡ ዘለዉ። መጻኢ ትውልዲ ክብል ከሎ ኢሳያስ ኣፈወርቂ ብናተይ ኣረኣእያ ነዞም ሰባት እዚኣቶም ካብ 20 ስጋዕ 30 ዓመት ዘለዉ ክሕግዝ እዩ ዝብል እምነት እዩ ነይሩና። እንተ ደኣ ነዞም በዚ ሕጂ ገና ተጠኒሶም ዘለዉ ኮይኑ ዝዛረብ ነይሩ፣ ንዓቶም ብዕድሚኡ እውን ዝርከበሎም ኣይመስለንን። መንግስቲ ኤርትራ ነዞም ሰባት እዚኦም ካብ ከሓዶም፣ ቁሊሕ ኢሉ ካብ ዘይረኣዮም ከኣ ናህና ናይ ኤርትራውያን ግደ እዩ። ብኾንቲ ኮናን ንቕድሚኦም ተሰዲድና ጸኒሕና። ንኸምዚ ዝኣመሰለ ሰብ ንሕግዝ ኢና። ንሕና እውን ብወገንና ኣብቲ መጀመርያ ግዜ ዝመጻእናሉ ከምኣቶም ከም ዝነበርና፣ ብዙሕ ላዕልን ታሕትን ጸገምን ከም ዘጋጠመና፣ ብዙሓት ሰባት ከኣ ንፈልጦም ዘይንፈልጦም ከም ዝሓገዙና ክንርስዕ የብልናን። እቶም ንዓና ዝሓገዙና ንኽንመልሰሎም ንዓኣቶም ኢሎም ኣይኮኑን። እንታይ ደኣ ኣብ ከም ዝኣመሰለ ጸገም ዘጋጠሞ ሓውኹም ክትሕግዝዎ ዝብል ዓቢ ትምህርቲ እዮም ሂቦምና። ካብዚ ተበጊስና ኩሉ ኤርትራዊ ሓወይ፣ ኩለን ኤርትራ ሓፍተይ ኢልና ኣሚንና ነዞም ሰባት እዚኣቶም ስረና ዓጢቕና በብወገንና ኣብ MP ይኹን ኣብ መንበር ኦፍ ፓርላመንት፣ ኣብ MLA ይኹን ኣብ ካውንስልስ ይኹን መራሕቲ ሃገራት ይኹኑ መራሕቲ ቤተ ክርስቲያናት ይኹኑ ድርጅታት ናይ ቤተ ክርስቲያናት ኣለዋ፣ ከምኡውን ናይ ደለይቲ ፍትሕን ሕግን ኣለዉ። ነዚኦም ኩሎም እንዳጸሓፍና እንተ ደኣ ነዚ ቃንዛን ጓሂን ናይዞም ኣሕዋትናን ኣሓትና እንተ ደኣ ክነብጽሓሎም ክኢልና፣ ምናልባት ሰማዒ ክንረክብ ንኽእል ንኸውን ኢና። ምእንቲ እዚ ኣሕዋት ደቂ ዓዲ ዘመደይ ዘይኮነ ወዲ ዓደይ ዘይኮነ ከይበልና ሓቢርና ንተዓጠቕ። ኣነ ምሳኹም ኣብ ጎንኹም ኣለኹ። ሚርያም፣ ድሕሪ እዚ ንስኺ ብቓልኪ ካብ ህዝቢ ኤርትራ ትጽበይዮ፣ ካብ ኣሕዋትክን ኣቦታትክን ትጽበይዮ እንታይ እዩ? ብቓልኪ ንገርዮም። ሓራይ ናዚ ሓወይ፣ ኣነ ንህዝቢ ኤርትራ ድብሎ፣ ኣነ ሓፍትኹም እየ፣ ኤርትራዊት ጓልኩም፣ ሓፍትኹም ኩሉ ማለት እዩ። ጽባሕ እውን ኣደ ክኸውን ዝኽእል ራእይ ተስፋ መጻኢ ዘለኒ። ካብዚ እስኹም ዝገበርኩምዎ፣ ካብዚ እስኻ ዝገበርካዮ ነገር፣ እቲ ናይ ኣሰር ናይ ዝኾነ ሰብ ጽቡቕ ዝገብር ሰብ እንድሕር ደኣ ክንስዕቦ ክንዓቢ ኮይና፣ ተስፋ፣ ሓገዝ፣ ብዙሕ ነገር እዩ ሓገዝ ዘድልየና ማለት እዩ። ኣብዚ ሕጂ ዘለኻዮ ሰዓት ማለት ሎሚ ተኣሲርካ ማለት ጽባሕ ተፈቲሕካ ናይ ጽባሕ ራእይ መጻኢ ኣለና። ከም ኩሉ ኤርትራዊ ብዙሕ ነገር እዩ ዝጽበየና። ኣብዚ ጥራይ ኣይኮነን ናትና ዕድመ ድሕጸር፣ ብሕጂ ዕድመና፣ ብሕጂ መጻኢና። እንድሕር ኣነ ሓደ ጽቡቕ ነገር ዝገበረለይ፣ ኣሰሩ እንድሕር ደኣ ስዒበ፣ እቲ ናትካ ጻማ እሱ እዩ ማለት እዩ። እቲ ከም ኤርትራዊት መጠን፣ ከም ሓፍትኹም፣ ከም ጓልኩም፣ ከም ናይ ጽባሕ ሓደ ራእይ መጻኢ፣ ከም ዘለኒ መጠን ከኣኒ፣ ማለት ኣሕዋተይ፣ ኣቦታተይ፣ ግን ወላ መጋድልቲ ኣቦኻ፣ ኣዴኻ፣ እቲ ሕድሪ ዝበሃል ነገር እሱ እዩ። በቃ እቲ ንዓይ ክግበረለይ ዝኽእል ነገር ብዓቕምኹም፣ ብዓቕሙ ክገብሮ ዝኽእል ነገር ክትሕግዙኒ፣ ካብዚ ዘለኹዎ ነገር ከዓ፣ መዋፅኦ ዝፈጥረሉ ነገር፣ ንኤርትራ ተኸይደስ ዕጫ ኣቦይ ከኽበኒ ይደለኒ ኣነ። ወይ ዕጫ እቶም ካልኦት ሰባት ዝሓለፉ ኣቦታተይ ከኽበል ይደለኒ ኣነ። ካብ ንኤርትራ ክምለስ ኣብዚ ነብስኻ ክተጥፍእ ይቐልል። ምኽንያቱ እቲ እቶም ዝተዓበጡ፣ እቶም ዝሞቱ ኣቦታተይ ኣሕዋተይ እዮም። ኩሎም ኣያታተይ፣ ኩሎም ኣቦታተይ እዮም። ዕጮም ከ ኮን ኢለ ንኤርትራ ክትምለሰሉ መገዲ የብለይን። ካብ ንኤርትራ ክምለስ ኣብ ዝደለኹ ኩነታት ግን ሓደ ነገር፣ በቃ ምሽ ብዓቕምኹም ደፍቀሮ ነገር ሓጊዝኩም ካብዚ ንሕና ንወፃሉ መገዲ ክትገብሩልና ከዓኒ ይምሕፀነኩም። ሓገዝ ናይ ገንዘብ ኣይኮነን ተሓቲ ዘለኻ፣ ሓገዝ ናይ ተሓባቢርካ ካብ ዘለኹም ገሃምነት ንምውፃእ እዩ። ምኽንያቱ ኣብዚ ዘለኹ ዝወፃሉ መገዲ ጥራይ። ገንዘብ ኣባኻትኩም ክበፅሕ ስለ ዘይክእል፣ ገንዘብ በፂሕኩም እውን ኣብ ተጥፍእዎ ነገር የለን። ኣብ ዕፁት ገዛ ስለ ዝኾንኩም፣ ብወስጣ ኣይበፅሓኩምን እዩ፣ ጋዜጣ ኣይበፅሓኩምን እዩ። ስለዚ ናይ ገንዘብ ሕቶ ኣይኮነን። እቲ ሕቶ ሕጂ ናይ ሰብኣዊ መሰልኩም ንምሕላው ካብ ዘለኹምዎ ገሃመ እሳት ንምውፃእ እዩ። ከመይ ንወፅእ? እወ፣ ኣቦኺ ኣብ ሓንሽ ከም ተሰውአ ከመይ ፈሊጥኪ? መዓስ እዩ ተሰዊኡ? ኣነ ብርግፅ እቲ ዕለት ከማን፣ ፅሒፈ ወይ ገለ ነገር ገይረ ክሰደልካ ኣለኒ። ምስ ዓበኹ እቲ ታሪክ ዝፈልጦ ማለት እዩ። ግን ኣብ ሓንሽ ሕጂ ሕልኽላኽ ህይወት ስለ ዘሎ፣ ብዙሕ ነገር እዩ ዘሎ። ግን ኣብ ሓንሽ ከም ተሰውአ ተፈሊጥኪ? ያ፣ እወ። ኦኬ። Thank you ሚርያም። ክቡራን ሰማዕቲ፣ እስከ ን5 ደቂቕ ዕድል ክበኩም እሞ፣ ሚርያም ከይወፀት ከላ ሕቶን ርእይቶን እንተ ደኣ ሃልይኩም ንምርያም ዝምልከት፣ ካብኡ ናብ ልዋም እያ መስለኒ ተኻልኣይቲ፣ ናብ ልዋም ክንግዕዝ ኢና። CKDU Voice of Eritrea 902-494-2487 ደዊልኩም ክትገብርዎ ትኽእሉ፣ ወይ ናይ መተባብዒ ቃላት ምሃቡ ንገዛእ ርእሱ ሓደ ዓቢ ሓገዝ እዩ። Call us 902-494-2487። 88.1 FM CKDU Voice of Eritrea። ክቡራን ሰማዕቲ፣ እታ ቴሌፎን ካብ ኢድኩም ርሒቓት ተኾይና ኣይፈልጥን። ከምቲ ኩሉ ግዜ ትድውልዎ ማእለያ ዘይብሉ ኣብ ታሪኽን ናይ ጀብሃን ታሪኽን ናይ ሻዕብያን ክትፈልጡ፣ ሕጂ እውን እንተኾነ ምድዋል የድልየና፣ ምትባዕ የድልየና። ለውጢ ንደሊ ክንብል ከለና ብመጀመርያ ግዜ ንሕና ነብስና ክንልወጥ ኣለና። ነብስና ክንልወጥ ኣለና ክብል ከለኹ እንታይ እዩ? ወገን፣ ዓሌት፣ ሃይማኖት ከይረኣና ኩሉ ኤርትራዊ ዝተሸገረ ናህና ሽግር ምዃኑ ቆፂርና ክንቃለስ። እዘን ኣሕዋት እዚኣተን ምናልባት ደቅኹም ነይረን እንተዝኾና፣ ምናልባት ኣሕዋትኩም ነይረን እንተዝኾና፣ ጽን ኢልኩም ሰሚዕኩም ዶ ምገደፍኩሞ መስለኩም? ኣይመስለንን። እዚኤን ናይ ኩላና ውላዳት፣ ናይ ኩላና ኣሕዋት ስለ ዝኾና፣ ብዝተኸኣለና መጠን ክንጽዕር ኣለና። ዘይተጀመረ ኣይኮነን እቲ ጻዕሪ። ይጅመር ኣሎ፣ ይጸሓፍ ኣሎ፣ ይካየድ ኣሎ ኣብ በቦትኡ። ክሳዕ ሕጂ እከለን እከለን ከይበልኩ ሸውዓተ ሰባት ኣብ ዝተፈላለየ ቦታ ኣብ ኣሜሪካን ኣብ ካናዳን ኮይኖም፣ ናይ ምጽሓፍን ናይ ምምጓትን ጀሚሮም ኣለዉ። በዞም ሸውዓተ ሰባት እዚኣ ኮንካ ዝውዳእ ስለ ዘይኮነ ንስኻትኩም እውን ኢደ ኢደይ ክትብሉ ይጽበየኩም። የቐንየለይ። ሕጂ ናብ ልዋም ክሓልፍ፣ ንልዋም ሃብኒ። ሰላም ንዓኻ ይኹን ኣቦና። ሰላም ልዋም፣ ከመይ ትኾኒ? እግዚኣብሔር ይመስገን። እንታይ ደኣ እዛ ድንሽ ምሳሕ የበልዓካ እንዲኹ፣ እዛ ድምፂ ክትሕት ኢላ። ዝሒለ ዶ? ድሒራ ወዛ ድንሽ እንድዒ፣ እዛ ናይ ሓኸለ ካርነሽም ኢና ብልና ነርና ቀደም ኣብ ዓድና። ድንሽ ኣይነበረትን ሎማዓንቲ። ኣነ ጥጡቓ እያ ውዒላ ሙሉ መዓልቲ። እንታይ ትብሊ? ጥጡቓ እያ ውዒላ ሎማዓንቲ ሙሉ መዓልቲ። ኦ፣ እሞ ብኣ ኣብቲ ካብዚ ተጠጢቓ ክትዛረብ ዘይትኽእል ዘለኻ ጽቡቕ። ሕራይ፣ ከመይ ትኾኒ? እግዚኣብሔር ይመስገን። ልዋም፣ ኩልኹም ተተፈላለየ ታሪኽ እዩ ዘለክን፣ ከም ሚርያም ዝሓተትኒ፣ ኣብ መንገዲ ዝተረኻብክን እምበር፣ ብሓንሳእ ንጉዕዞ ተበገስክን ኣይኮንኩንን። እስከ ቁሩብ ንስኺ ልዋም እንታዋይቲ ምዃንኪ፣ ምስ ሰብ ተፋለጥ፣ ምስ ህዝብና። እቲ ሕቶታት ዳርጋ ተመሳሳላይ ከም ትሓታ ዝነበርኪ እዩ፣ ደጊመ ክሓተኪ። ንዓኺ እውን፣ ብኸመይ ከም ዘውፅኣኪ፣ ምኽንያት ዘውፅኣኪ ምኽንያት እንታይ ምዃኑ ካብ ኤርትራ፣ እዚታት ክሓተኪ እየ። ይኹን እምበር ሕጂ ምስ ሰማዕትና ተፋለጢ ባዕልኺ። እሺ፣ የቐንየለይ። ብመጀመርታ እቲ ቆላሕታ ጌርካ ንዓና ድምፂ ክትኮነና ወይ ከዓ ክትሕግዘና ብምብጋስካ ብጣዕሚ ነመስግነካ። ኣነ ሽመይ ልዋም ሃብተ ይበሃል። ድምፅኺ ታሕቲ ኣሎ፣ ብጣዕሚ፣ ብጣዕሚ፣ ብጣዕሚ ታሕቲ ኣሎ ድምፅኺ፣ ዝሰምዓኪ ሰብ የለን። ሕጂ ኸ? ቀጽሊ፣ እወ፣ ሕጂ ከምዚኣ ትሒዝክያ ጽቡቕ ክስማዕ እዩ። እሺ። ኣብ ኣስመራ ኣብ ኤርትራ ተወሊደ ዓብየ። ከምቲ ኩሉ ሰብ ከዓኒ ዝኸዶ ማለት እዩ፣ ንሱዳን ብ2017 ማለት እዩ፣ ንሱዳን ኣትየ። ኣብ ሱዳን ከኣ ማለት ከምቲ ድላይካ ክትነብረሉ ኣይትኽእልን ኢኻ፣ ናጽነት ዘለዎ ኮንካ ክትንቀሳቐስ ኩሉ ነገር ኣይትኽእልን ኢኻ፣ ዋላ ካልእ ይትረፍ ግፋ ኣሎ፣ ካልእ ማልእ ኣሎ፣ ብዙሕ ነገር ማለት እዩ። ንሊብያ ክብገስ ሓስብ ነይረ። እቲ ናይ ሊብያ ነገር ከኣ ከምቲ ኩሉ ሰብ ዝፈልጦ ሕጂ ዘሎ ማለት እዩ፣ መንገድታት ተዓጽዩ፣ ባሕሪ ተዓጽዩ ይበሃል ስለ ዝነበረ ከኣ ኣጋጣሚ ኮይኑ እዛ ዕድል እዚኣ ተፈጢራ ማለት እዩ፣ እዛ ናይ ኩዕሾ። ነዛ ናይ ኩዕሾ ተጠቂመ ከኣ ናብዚ ቦታ መጽየ ማለት እዩ። ኦኬ፣ ኣብኣ ጠጠው ክንብል ኢና ሕጂ። ንኹላ እንዲኺ ከምዛ መንገዲ ባቡር ጌርካ ሓሊፍክያ። ኣብ ኣስመራ ኣበይ ኢኺ ተወሊድኪ? ኣበይ ነይሩ ገዛውትኹም? ኣብ ኣስመራ፣ እወ፣ ኣኽርያ። ኣኽርያ። ጓል ክንደይ ዓመት ከለኺ ኢኺ ተሰሊፍኪ? ግቡእኪ ፈጺምኪ ዲኺ ምስቶም መንግስቲ? እወ። እወ፣ ጓል ክንደይ ዓመት ከለኺ? 17። 17። 17። ስለዚ ክትወፂ ከለኺ ጓል 17 ነይርኪ ማለት ድዩ? ኖ፣ ኖ፣ ኣብኡ ዝተሰለፍኩሉ 17። ኦኬ፣ ክንደይ ጸኒሕኪ ናብኡ? እወ፣ ኣብ 2013 እንደ ሃገራዊ ጉባኤ ፈጺመ፣ 2017 ከኣ ንሱዳን መጽየ ማለት እዩ። ኦኬ፣ ክንደይ ዓመት ኮይኑ ማለት እዩ ናይ ሃገራዊ ኣገልግሎት? ሰለስተ። ሰለስተ። ዳርጋ ድርብ ሳልሳይ ዕጽፊ ካብቲ ግቡእ 18 ወርሒ ዝበሃል እዩ። ናው፣ ካብ ኤርትራ ከውጽኣኪ ዝኸኣለ ምኽንያት እንታይ እዩ? እወ፣ እቲ ናይ ኣገልግሎት ነገር ናጽነት የለን። ኩሉ ሰብ ይፈልጦ እዩ፣ ናብራ ኣገልግሎት ምንባር ማለት እዩ። ብዙሕ ነገር ሰብ ብናጽነት ዘይነብረሉ ነገር ውትህድርና ከቢድ ብምዃኑ፣ በቃ ክትነብረሉስ ኣይትኽእልን ኢኻ። ኩሉ ሰብ ፈልጦ እዩ እቲ ህይወት። እሱ ምስ ደረኸና ኸዓ። እንታይ እዩ እሞ ሕጂ እቲ ማእሰርቲ ድዩ፣ እቲ ኩነታት ኩሉ ናብራ ድዩ፣ እቲ ናብራ ንቕድሚት ክትርኢ ከለኺ ተስፋ ዘይህብ ሃገር ብምዃኑ ድዩ፣ ኣብ ትምህርቲ ዕድልን ኣብ ስራሕ ዕድልን ክትዋፈሩ ዘይትኽእሉ ምዃኑ ምስ ረኣኸ ድዩ? እወ፣ ኣብ ናይ ኣገልግሎት ሕጂ እቲ ምክልኻል ነይሩ እዩ። ሕጂ እንታይ ኣሎ፣ እቲ ናይ ኣገልግሎት ነገር ዋላ እንተሃሎ ማእሰርቲ ኣሎ። ኣነ ጴንጤ እየ ማለት እዩ። እንዲ ብዙሕ ነገር ኣብቲ ህይወት ስለ ዝነበረ ማለት እዩ። ክድለይ ከዓ ኣብቲ ዝጀመርኩሉ ግዜ ከዓ ወፂአ። ኣብ እንታይ ክፍሊ በፂሕኪ ነርኪ? እንታይ ክፍሊ በፂሕኪ ነርኪ ቅድሚ ናብ ስደት ምኻድኪ? ኣብ ኣገልግሎት ነይረ። እንታይ ክፍሊ በፂሕኪ ነርኪ ትምህርቲ? 12። 12 ወዲእኪ? እወ። ሕጂ ቀስ ኢልኪ እስከ እቲ ናይ ሱዳን መንገዲ ሓብርኒ። ከመይ ጌርኪ ደላላ ረኺብኪ? ከመይ ጌርኪ ክትሰግሪ ክኢልኪ ንሱዳን? እቲ ደላላ ዝረኸብኩዎ ብቤተሰብ እየ ረኺበዮ። ኣብ ኤርትራ ውሽጢ? ኖ፣ ኖ፣ ኣይኮነን። ኣብ እስራኤል እዩ። ኣብ እስራኤል? ብእስራኤል እዩ ኩሉ ካብቲ ናይ ሱዳን ሰብ ገይሩ ማለት እዩ። ናብዚ ንክመፅእ ክኢላ ማለት እዩ። ንሱዳን ማለት እዩ። ኖ፣ ሕቶይ ኣይተረዳእትክን ዘላ። ካብ ኣስመራ ክትወፂ ከለኺ ባዕልኺ ዲኺ ትኽእልኪ ወፂኺ ወይስ ዘውፃእኪ ሰብ ኣሎ ማለት እዩ? ኖ፣ ሕጂ ዘውፅኣኒ ሰብ ኣሎ፣ ቤተሰብ ኣሎ ካብ እስራኤል። ነቲ ደስግር ይፈልጦ እዩ ማለት እዩ። ብኡ ዝወድኦ ነገር ነይሩ ማለት እዩ። እወ። ብሕቡእ ኣነ ዝፈለጥክዎ ነገር ኣይነበረን ኣብቲ ሰዓት እቲ ማለት እዩ። ከምዚ ውዱእ ነገር ኣይኮነን፣ ብኡ እዩ ወዲእዎ። ፋሚሊ እውን ኣይፈለጡን ነይሮም። እዚ ክኸውን ከሎ ማለት እዩ። ወዲኡ ሎሚ ክትብገሳ ዕለት 20 ማለት እዩ። ኣብ ሓደ ገዛ ተዓፅየ ነይረ ማለት እዩ። ዓፅዮሙኒ። ዕለት 28 ከባቢ ሽዑ ኣበጊሶምኑ ማለት እዩ። ናበይ እቲ ጉዕዞ? ንሱዳን። ኦኬ። ኣብ ሱዳን ኣበይ ኣቲኺ? ከሰላ ድዩ ካርቱም? ካርቱም። ካርቱም ኣቲኹም። እወ፣ ካርቱም። ኣብ ካርቱም ከመይ ጸኒሕኪ? ምስ መን ተራኺብኪ? እንታይ ትገብሪ ነርኪ? ክንደይ ጸኒሕኪ? ካርቱም ንዕኡ ድፈልጥኦ ንቤተሰብ ኣሎ፣ እቲ ደሳለጠለይ ማለት እዩ። ንዕኡ ድፈልጥኦ ኣዋልድ ነይረን፣ ተቐቢለናኖ ማለት እዩ። ብድሕሪኡ እውን ንናይ ሊብያ ከስልጠለይ ንኽወስደኒ ማለት፣ ኣብኡ እውን ንሱ ንኽኸፍለለይ እቲ ሓሳባት ነይሩ፣ ኣብቲ ሊብያ ማለት እዩ። ግን እቲ ናይ ሊብያ ነገር ከዓ ከቢዱ፣ ንዕኡ እውን ጸገም ጎኒፍዎ ነይሩ። ብዙሕ ወጻኢታት ኣውጺኡ። ሕጂ ኣነ ወላ ሓንቲ ክገብረካ ኣይክእልኒ፣ ብኡ ክትከዲ ትኽእሊ ተኾንኪ ብኡ ክፍትነልኪ እየ ኢልኒ። ግን ኣይሰለጥን፣ ካብኡ ነገራት ተዓጽዩ ማለት እዩ። ብድሕሪ እዛ ናይ ኩዕሾ ነገር ተፈጢራ። ንሳ ክንመጻ ኢና። ኣብ ሱዳን ክንደይ ዝኸውን ጸኒሕኪ? 11 ወርሒ። ኣብዘን 11 ወርሒ እዚኣተን ሰሪሕኪ ዶ ትፈልጢ ገለ? ኖ፣ ኖ፣ ኣይሰራሕኩን። ኣይሰራሕክን። ስለዚ ትጽቢትኪ ካብዚ ዘመድኪ ኣብ እስራኤል ዝቕመጥ ዝነበረ እዩ። እታ ተስፋ ነይራ። እወ። ንሳ ኸዓ ኣይኮነትን። ሕጂ ጽዒሩ ጸዓዒሩ ኸዓ ጉዕዞ ንሩስያ ኸድኩም። እወ፣ ንሩስያ ኸዓ ሰምሳሪ ምስ ተረኸበ ማለት እዩ። ኣብኡ ይሓታትት ነይረ። እቲ ናይ ባሕሪ ነገር ምስ ተዓጸወ ማለት እዩ። ብኡ ይሓታትት ነይረ። ልክዕ ከዓኒ እታ ፕሮሰስ ዝውድኣለይ ሰብ ምስ ረኸብኩ ናብዚኣ ኸዓ፣ ናብዚኣ መጽየ ማለት እዩ። ብዛዕባ ሩስያ ኣፍልጦ ነይርኪ ዶ? ኖ፣ ኣይፈልጦን። ናይ ሩስያ ነገር ወላ ሓንቲ ዝፈልጦ ነገር ኣይነበረን። ኩዕሾ ከም ዘሎ፣ ብዙሕ ሰባት ይመጽእ ከም ዘለዉ፣ ኣብዚ ኸዓ ብዙሓት ኤርትራውያን ከም ዝተሰዱ እየ ፈሊጠ። ሽግር ዘሎ ኣይመስለንን እዩ ነይሩ፣ ከምኡ ኸዓ ኣይበለናን። ጸገም ከም ዘይብሉ፣ ምስ ኤውሮጳ ሕብረት ከዓኒ ብባቡር ክትራኸብ ትኽእል ምዃና፣ ንፊንላንድ ኸዓ ብነጻ ከም ትኸይድ እዩ ነጊርኒ። ሰባት ገይሩ ኸዓ ኣተሓሒዙ ክሰደኒ ምዃኑ እዩ ነጊርኒ። ሕጂ ሩስያ ኣቲኹም፣ ኣብ ሩስያ ወሪድኩም፣ ኣበይ ተታሒዝኩም? እወ። እወ፣ ሩስያ ኣብዚ ጸኒሕና ኢና። ቅድሚ ዝሕጁ ማለት እዩ፣ ብዙሕ ነገር ንሓትት ነይርና። ክንደይ ዝኸውን ጸኒሕኩም ኣብ ሩስያ? ሩስያ ግን ከባቢ ንሕና ወርሒ 6 ኢና መጺና። እወ፣ ስጋዕ ትእሰሩሉ ግዜ ክንደይ ነይሩ ማለት፣ መዓስ ኢኹም ተኣሲርኩም? ወርሒ ክንደይ ይኸውን ዘሎ ማለት እዩ? ናይ ሎሚ 6፣ ኣብዚ 6 ወርሒ ጌርና። ኣብ ግዳም ኣብ ሩስያ ካብ ንመጽእ ከዓ 9 ወርሒ ጌርና ኣለና ማለት እዩ። ሓንሳእ ደሓን። ኣብ ሩስያ ሲ በቲ ፓስፖርት ዝተዋህበኩም ናይ ኩዕሾ መርኣይ ዝኾን 6 ወርሒ ጸኒሕኩም ነይርኩም ማለት እዩ፣ ከይተኣሰርኩም? እወ። ኣብዘን 6 ወርሒ እዚአን ክትፍትኑ ይከኣልኩም ክትወፁ ንካልኦት ሃገራት? እወ፣ ፈቲና ኢና። ከምዚ ትረክብ እሞኒ፣ ገንዘብኩም ገሊኦም ትረኽቦም፣ ገንዘብኩም ቅድም ክኽፈል ኣለዎ ይብሉና። ሒዝኩሞ ክትከዱ ኣለኩም ይብሉና። ገሊኦም ብዙሕ ነገር ሓሳባት ቅድሚ ዶብ ኢና ነውርደኩም ይብሉና። ርጡብ ግን ኣይኮነን። ሕጂ ዋላ ናይቲ ወዲ፣ ናይቲ ሰምሳሪ፣ እታ ናይ ፊንላንድ ከመይ እያ ክንብሎ ጀሚርና ማለት እዩ። ግን ንሱ ንግዜኡ፣ እቲ ናይ ፊንላንድ ቀሊል ነገር መንገዲ ኣይኮነን። ካልኦት ከዓ ሱዳናውያን ትረክብ ኢኻ፣ ገለመታት ኣብቲ መጀመርታ ግዜ ይርከቡ ነይሮም እዮም፣ ግን ሓሶት እዩ፣ ጥዑያት ኣይኮኑን። ሓንሳብ 5500 ይብሉኻ፣ ንፊንላንድ ማለት እዩ፣ ኣብ ርእሲ እቲ ዝኸፈልካዮ ገንዘብ መምጺኻ ማለት እዩ። በቃ ብድሕሪኡ ግን ኣይጸንሐን ማለት እዩ፣ ቴሌፎን ዓጢኒ ማለት እዩ። ክረኽቦ ኣይከኣልኩን። ኣብዚ ጽርግያ ኮለል ኮለል ትብል ገለመለ፣ ብድሕሪኡ ግድን ኢኻ ትፋለጥ። ሓበሻ ንሓበሻ ምስ ተራኸብካ ኸዓ ተብል ኢኻ። ሓበሻ ምስ ረኸብኩ ኸዓኒ ሰላም ኢለየን ማለት እዩ። በዚኣ ኸዓ ተፋሊጥና ኣብ ሓደ ክንከውን ክኢልና። ግን ዋላ ረኺብካ ዋላ ሓቲትካ ከምቲ ትደልዮ ኣይኮነን። ሕጂ ድሕሪ እዚ 6 ወርሒ ኣብ ሩስያ ምቕማጥኩም ብኸመይ ክሕዙኹም ክኢሎም? ኣብ ሩስያ ንሕና ክንፍትን ምስ ተበገስና ኢና ተታሒዝና። ኣብቲ ናይ ዶብ እዮም ሒዞምና፣ ናይ ስቶንያ መንገዲ ማለት እዩ። ንስቶንያ እንዳኸድና ኣዳሊልና እዩ ጸኒሑ ማለት እዩ፣ እቲ ድወስድ። ኣዳሊልኩም? ማለት ኮነ ኢሉ ዝገበሮ እዩ። ንክተሓዙሲ ነጊሩ ኣዳልዩ ጸኒሑ? እሱ እቲ ዘስግር ባዕሉ። እዎ፣ እሞ ነጊርዎም ጸኒሑ ንፖሊስ ማለት እዩ። እዎ፣ ሓቢሩ ስለ ዝጸንሐ፣ ኣብኡ ከለዉ እውን ተዳልዮም ጸኒሖም ስለ ዝጸንሑ ስለ ዝነበሮም ተዳልዮም ጸኒሖም ሽዑ ሒዞምና ማለት እዩ። ካብኡ ብቐጥታ ንቤት ማእሰርቲ ወሲዶምኹም? ኖ፣ ኖ፣ ንቤት ፍርዲ። ሕራይ። ሽዑ ንሽዑ? እወ፣ ማለት ሰለስተ መዓልቲ ይብሉኻ እዮም። ኣብ ከምዚ እስር ቤት ኣይኮንካን ትጸንሕ፣ ሽዑ ኸዓ ካልእ መጽንሒ ኣለዎም። ካብኡ ተኺሎም ቅድሚ ናብ ዚታት ምምጽኦም ንቤት ፍርዲ ወሲዶምና ማለት እዩ። ቤት ፍርዲ እንታይ በለ ሕጂ? ቤት ፍርዲ ወላ ሓንቲ ድምፂ ወይ ከምዚ ክሰምዑና ድምፅና ኣይደለዩን። መፂና፣ እቲ ጽሑፍ ተቐቢሎሞ፣ እሶም ዝበልዎም ማለት እዩ። ንዓና ደንበቡልና ነገር የለ፣ ወላ ሓንቲ ነገር ስለ ዘይነበረ ኸዓ፣ በቃ ዲፖርት ንዓድኹም ጥራሕ ኢሎምና። ትርጉም ዝበሃል የብሉን። እንታይ እዩ ምኽንያት፣ እንታይ እዩ ገለ ክብሉናስ ኣይከኣሉን፣ ኣየስምዑናን። ከምዚ ስለ ዝኾነ ክብሉና ኣይከኣሉን። በቃ ንዓድኹም ኣብዚ ኮፍ ክትብሉ ኣይትኽእሉን ኢኹም ስለ ዝበሉና፣ ንሕና ኸዓ ይግባእ ኢልና ማለት እዩ። ግን ክንስማዕ ኣይከኣልናን። በቃ እቲ ዲፖርት ሓንሳብ ስለ ዝተባህለ ለውጢ የለን ተባሂሉ ማለት እዩ። ሰብ እንተ ደኣ በብሓደ ስፖንሰር ክገብረኩም ደልዩ ከውፅኣኩም ይኽእል ዶ መስለኪ? እንደ እንታይ እሞ ኣብዚ ንሕና ከመይ ናይዚ ዓዲ ስርዓት፣ ከመይ ናይዚ ዓዲ ሕጊ ኣይንፈልጦን ኢና። ንምንታይ እየ ከምኡ ዝብለኪ ዘለኹ? ዘመድ ኣብ እስራኤል ካብ ሃለውኩም ክሳዕ ክንድዚ ከርተት ኢሉ ዝሓገዘኪ፣ ካልኦት ኣዝማቱ እንተ ደኣ ሃልዮም ዘጥፍአ ጥፊኡ፣ ዝከኣል እንተኾይኑ ስፖንሰር ክገብረኪ ብካልኦት ሰባት ገይሩ ንሱ ናብ እስራኤል ኮይኑ ስፖንሰር ክገብር ከም ዘይክእል ፈልጥ እየ ኣነ። ግን ኣብ ፊንላንድ ዘለዉ፣ ኣብ ኖርዌይ ዘለዉ፣ ኣብ ካናዳ ዘለዉ ገለ ኣዝማድ እንተ ደኣ ሃልዮም ከምኡ ስፖንሰር ክግበር ዝከኣል እንተኾይኑ ናይ ገንዘብ ሕቶ እዩ። ገንዘብ ኣትሒዙ ከውፅኣኩም ዝኽእል እንተኾይኑ ምናልባት ሓበሬታ ተለኪ እየ ዝሓትት ዘለኹ እምበር ኣነ እውን ብነብሰይ ክሓትት እየ። ኣብዛ ሰዓት እዚኣ ብዙሕ ጸገም ሕሊፉ፣ እቲ ሰብ እቲ ኣብ ጸገም ስለ ዝነበረ እዩ እቲ ደዋህለሎ፣ ከብለልኪ እየ፣ ከውፀኪ ይክእልኒ፣ ወላ ሓንቲ ክገብረካ ኣይክእልኒ ስለ ዝበለ እዩ ንሊብያ ክሰደኒ ወሲኑ ማለት እዩ። እቲ ሰዓት እቲ፣ ኣነ ወላ ሓንቲ ክገብረኪ ይክእልኒ፣ እዚ ኩሉ ዓቕሚ፣ ማለት ንኸውፀኒ ብዙሕ ገንዘብ እዩ ከፊሉ ካብ ኤርትራ ማለት እዩ። ካብኡ ከዓ ናብ ኤሮጳ ከእትወኒ ስለ ዘይክእል ንሊብያ ወሲኑ ነይሩ ማለት እዩ። ኣብ ህይወቱ ንሱ ከምቲ እስራኤል ኣለካ ትብሎ፣ ገለ ኣይኮነን። ኣብቲ ሰዓት እቲ ዝነበርኩ ኣነ ማለት እዩ፣ ኣጋጣሚ፣ ንዓይ ዕድል ኣይገበርኩን። ከምቲ ኩሉ ሰብ ኣብ እስራኤል ኩሉ ሰብ ዝሕግዞ ከምኡ ስለ ዘይኮነ እየ ኣብዚታት ኮይነ ቢለ ማለት እዩ። ኣብዚ እውን ንሱ ኣይሕግዘንን እዩ፣ ቴሌፎን ኣይድውለለይን እዩ ነይሩ። ዋላ ናቱ ኣድራሻ ተዓፂኒ እዩ። በቃ መተዓቢትኻ ገለ ሓንሳብ 100 ሓንሳብ 200 እንዳሰደዱ እዮም ኣፃኒሖምኒ ማለት እዩ። እቲ ናይ ስድራ ቤት ነገር ደው ድብለልካ ኢኻ ትደሊ። ደው ድብለልካ። ክትረኽብዮ ትደሊ ዶ ነዚ ሰብ እዚ? ብዙሕ ፈቲነ፣ ግን ኣድራሽኡ የብለይን። ቴሌፎኑ ኣለኪ ዶ? እዋ፣ ኣድራሽኡ ብዙሕ ፈቲነ። ቴሌፎን ድሓን፣ ናይ ኣድራሻ መግደፊ፣ ቁፅሪ ስልኪ ተልዩኪ ቴክስት ግበረል። ቴሌፎን እንዲ ፎርማት ስለ ዝበልክዎስ ኣብ ቴሌፎን የለን። ክንብገስ ከለና ኩሉ ፎርማት ኢልናዮ ኢና። ናብቲ ስግረ ዶብ ማለት እዩ፣ ናብዛ ናይ ኤስቶንያ። ኦኬ። እንተ ደኣ ቁፅሪ ስልኩ ሂብክኒ ወይ ሽሙ ሽም ኣቦኡን ቴክስት ግበርለይ፣ ከምዚ ኩሉ ግዜ ንራኸቦ። ኣብዚ ኣለዉ ብዙሓት ካብ እስራኤል ዝመፁ። ተስፋ ገብር ንሱ ካብዞም ሕጂ እስራኤል ክሰጎም ዘላ ምስኦም ዘይስጎግ ክኸውን፣ እንተረኺበዮ ሲ ንኸራኽበኪ ማለት እየ። እሺ፣ ሓራይ። ኦኬ፣ ልዋም ኩሉ ታሪኽኪ እዚ ይኮነን፣ ነዊሕ ዘይተዘርኩሉ ነገር ኣሎ። ኣብዚ እውን ክትዛረብዮ ይንደሊና። ኩሉ ብዙሕ ነገር ከም ዘጋጥመኩም ፈልጥ እየ። ሕጂ ኣብዚ ቀሪብኪ ንህዝቢ ኤርትራ እንታይ ትብልዮ? እወ፣ ንህዝቢ ህዝቢ ኤርትራ ከምቲ ዘለናዮ ኩላትና ናይ ህዝቢ ኤርትራ ናይቶም ኣብ ውሽጢ ዘለዉ ኣብ ደገ ዘለዉ ከመይ ዓይነት ህይወት ይነብር ኣሎ ሰብ ኩሉ ሰብ ይርድኦ እዩ። ናጽነት ዘይብሉ ህይወት ኣብ ዓዲ ኣሎ። ኣብዚ ኸዓ ብዙሕ ነገር ማለት እዩ ዝወፃና በዚ ይኹን ብኻልእ ማለት እዩ። ኩሎም ኣብ ደገ ዘለዉ ኸዓ ኣቦታትና፣ ኣዴታትና፣ ኣሓትና ኩሎም ማለት እዩ፣ በብዓቕሞም ክሕግዙና ዘለናዮስ እሶም ከዓ ብዓቕሞም እቲ ዝግብኦም፣ ደገፍ ክኾኑና ይላበዎ ማለት እዩ። ኣብ ቤት ማእሰርቲ ምስ ወጻእኺ ኣብ ዲሞክራሲያዊ ሃገር ዝኾነ እንተ ደኣ ኣቲኺ እንታይ ዕላማኺ? እወ ፍትሒ እዩ። ምኽንያቱ፣ ሰብ ብናጽነት ክነብር ኣለዎ። ንምንታይ ናጽነት መጺኡ? ናጽነት ከትርጉሙ እንታይ ድዩ? ምኽንያቱ፣ ፍትሓዊ ነገር ክኸውን ክኽእል ኣለዎ። ትርጉም እቲ መንእሰይ ዝጠፍአ፣ ትርጉም እቲ ተጋዲሉ ናጽነት ኣምጽኤ ዝብል ከ፣ እቲኦም ናይቶም ስውኣት ትርጉም ከ እንታይ እዩ? ምኽንያቱስ፣ ናይ ግድን ስለ ሃገርካ ደው ክትብል ኣለካ። ሃገርካስ ኣዴኻ እያ። እቶም ዘለዉ ስድራና እዮም፣ ህዝብና እዮም። ኩሉ ከዓ ድሕሪ ሃገርካ እዩ። ምኽንያቱ ንዓና ክጥዕመና እኮ፣ ንሕና ስደተኛታት ኢና። ኣብ ደገ ስደት ኮንካ ኢኻ ትነብር እምበር ዓድና ኣይኮነትን፣ ነበርትኻ ኣይኮናን፣ ደቀ ኣባት ኣይኮናን። ውዒሉ ሓዲሩ ዓድኻ ዘይትምለሰሉ ነገር የለን። ስለዚ ንሕና ኣብ ዝወፃና ወፂና ንሃገርካ ደው ክትብለሉ ክትክእል ኣለካ። ድምፂ ክትከውን ኣለካ። ነቶም ኣፍ ዘይብሎም ኣብ ኤርትራ መሰል የብልካ ንኽትዛረብ ወፂኻ ንስኻ ኢኻ ትዛረበሎም እዞም ወፂኦም ዘለና ማለት እዩ። ስለዚ እዚ ክኸውን ይደሊ። መነባበሪኺ፣ ዕለታዊ መነባበሪኺ ከ ብኸመይ ክትመሓሽ? 12 በፂሕኪ ኢኺ። ንምሳሌ ኣብ ካናዳ መጻእኺ ወይ ኣሜሪካ ኣተኺ ወይ ኣብ ኖርዌይ ኣተኺ፣ ብኸመይ እቲ መነባበሪኺ ክተማዕብልዮ ትሕሺ? ንኽትሕግዝ እኮ መጀመርያ ነብስኺ ክትሕግዝ ኣለኪ። እወ። ስለዚ ክሰርሕ ትምህርቲ እዩ። ክትቅጽሊ ድዩ ሓሳብኪ? ስራሕ ዲኺ ክትሰርሒ ትሓስቢ? እንታይ እቲ ዕላማኺ? ኣነ ክሰርሕ እዩ ሓሳበይ። ምኽንያቱ ሰሪሕካ ህይወት ትልውጥ፣ ነብስኻ ትልውጥ፣ ብዙሕ ነገር ከዓ፣ ምዕባለ ትገብር ማለት እዩ። ሎሚ ዋላ ተማሂርካ ንቋንቋ ኢኻ ትምሃር፣ ከምቲ ንሰምዖ ማለት እዩ። ኣብዚ ኮይና ክንፈልጦ ኣይንኽእልን፣ ግን እወ፣ ቋንቋ እቲ ከይፈለጥካ ትምህርቲ ቋንቋ ዝግበር፣ እዩ። ቋንቋ ከይፈለጥካ ዝግበር ነገር የለን። ቋንቋ ተፈሊጥካ ከዓ ቀሪብኪ ኣብታ ኣፍ ደገ ናይታ ዩኒቨርሲቲ ስለ ዘለኺ፣ እቲ ዝበለጸ ምምሃር እዩ። ምሸት እንዳሰራሕኪ፣ እወ። ቀትሪ እንዳተማሃርካ ኢኻ ህይወትካ ከተመሓይሽ ትኽእሊ። በዛ ናይ 10 ክፍሊ ትምህርቲ ክሰርሕ እየ እንተልኪ ዋላ ቋንቋ ምስ ለመድኪ፣ እቲ ናብራ ናይ እወ። ኤውሮጳ ኮነ ናይ ኣሜሪካ ከቢድ ስለ ዝኾነ፣ እቲ ዝህብኹ ገንዘብ እውን ከነባብረካ ኣይክእልን እዩ። ነጻነት እዩ ዘለኪ፣ ደላይኪ ክትዛረቢ፣ ደላይኪ ክትጽሕፊ፣ ኣብ ደላይኪ ክትጎዪ ክትከዲ እንዳ እምበረ፣ እቲ ደሞዝ ናይ ሰብ ብዕቅን ስለ ዝወሃብ፣ ድኻ ስለ ዘድልዮም፣ ማእከላይ ምጣኔ ናይ ሃብቲ ስለ ዘድልዮም፣ ሃብታም ስለ ዘድልዮም ብሚዛን እዮም ዝሕዝዎ። ነዚ ሚዛን ዝፈጢስክዮ፣ ሰርክዮ ክትሓልፊ ተደሊኸ ግን ሓንጎልኪ ኣብ ትምህርቲ ከተድህቢ ኣለኪ። እወ። ኦራይት፣ ክብራት ሰማዕትና፣ ደውለልና ንብል ኣለና። ልዋም ብሸነኻ ናታ ታሪኽ ብሕጽር ዝበለ ኣቀራርባ ገሊጻትና ኣላ። እቲ ታሪኽ ንሕጽሮ ዘለና ብዙሕ ነገራት ክዝረብ ዘይከኣል፣ እንተሰማዕካ እውን ክትኣምኖ ዘይትከኣል ጸገማት ዘጋጠመን ደቂ ኣንስትዮ ስለ ዝኾና፣ ኣብ መጻኢ ተስፋ ገብር መጽሓፍ ጽሒፈን፣ ከስፍርኦ። ሕጂ ግን፣ ክቡራን ሰማዕቲ፣ ኣይነው ትሰምዑ ከም ዘለኹም ኣብ ሙሉእ ዓለም ዘለኹም፣ ዋይ ኣሕዋተይ፣ ዋይ እዞም መንእሰያት ትብሉ ትህልዉ ትኾኑ ኢኹም። ድውል ኣቢልካ ግን ምትባዕ ናይ ግድን እዩ። 494-902-494487 ደዊልኩም፣ ንልዋም፣ ንምርያም፣ ሕጂ ኸዓ ናብ መን እየ ክሰግር ሓሲበ እንበልኩ? በይሉል፣ ንበይሉል ብርሃነ ሃብኒ። ሄሎ፣ ሰላም። ሰላም ናዙ፣ ከመይ ውዒልካ? ሰላም ሰላም በይሉል፣ ድምፅኺ ቁሩብ ሓፍ ኣብልያ። ሕራይ፣ እሺ፣ ሕጂ ትሰምዓኒ ኣለኻ ዶ? እወ፣ ግን ነቶም ካልኦት ብሬድዮ ዝስምዑ ኣይስምዖምን እዩ። ትሑት ኣሎ ድምፅኺ። ሕራይ፣ እሺ፣ ሕጂ ኸ ይሰምዓኒ ኣለኻ? ኣዎ፣ እብል ኣለኹ። ሕጂ ሓይሽ። ከመይ ትኾኒ? እግዚኣብሔር ይመስገን ጽቡቕ። ከመይ ትኸውን ንስኻ? ከመይ ውዒልካ? ንሕና፣ ኣነ ካባኻትኩም ሓይሽ ኣብ ነጻ ዝኾነ ሃገር ስለ ዘለኹ ደሓን ኣለኹ። ጽቡቕ፣ ጽቡቕ። እንኳዕ ኩሉ ከምዚ ንሕና ዘለናዮ ነጻ ንኽትረኽቡ ከኣ እቲ ቃልስናን ትምኒትናን ዘሎ። ልዋም፣ ኣሜን፣ ኣሜን ክኸውን። ካበይ ኢኺ ተበጊስኪ ንሱዳን? ኣብ ኣስመራ ዲኺ ተወሊድኪ ንስኺ ዋላ ኣብ እወ፣ ኣስመራ ተወሊደ። ኣበይ? ኣስመራ። ኣበይ ቦታ? ዓዲ ሰጉዶ። ዓዲ ሰጉዶ። ኦኬ። ሕጂ ጓል ክንደይ ዕድመ ኣለኺ? ሕጂ 21 መሊአ ኣለኹ። ሕጂ ኣብ ሩስያ ምስ መጻኹ ማለት እዩ። ጓል 17 ዓመት ከለኹ ኸዓ ሰጉዶ ወፂአ። 4 ዓመት ገይረ ኣብ ስደት ማለት እዩ። ማይ ጋድ። ቅድሚ እቲኡ ኸ ሕጂ ትምህርቲ እንታይ ክፍሊ በፂሕኪ ነይርኪ? እወ፣ ትምህርቲ 11 በፂሐ ነይረ። ግን ኣጋጣሚ ንኣገልግሎት ክኸይድ ድሌት ኣይነበረንን። ምኽንያቱ ኣቦይ ካብ ዝውለድ ኣትሒዙ ኣገልግሎት እዩ ነይሩ፣ ክሳብ ሕጂ ማለት እዩ ኣገልግሎት እዩ ዘሎ። ኣብ ዓመታት መፂኡ ዝርእየና ገለ፣ ከምኡ ምዕባይ ሓፍተይ ሳዋ ወሪዳ፣ ድሕሪኡ ኣገልግሎት ሳዋ እውን ኮይና። ኣነ እውን ከምቲ ናቶም ዕድል ንኣገልግሎት ክኸይድ፣ ኩሉ እቲ ናተይ ተኣሽሙስ ኣብ ኣገልግሎት ክሕልፎ ኣይደለኹን። ለውጢ፣ በቃ ናይታ ገዛ ለውጢ ክኸውን ኣለኒ ኢለ ንስግረ ዶብ ወፂአ ማለት እዩ። ኦኬ። 2015 ንኢትዮጵያ ወፂአ። ብኢትዮጵያ መፂኺ። ቅድሚኡ ኣቦኺ ነዊሕ ዓመት ገይሩ ኣብ ኣገልግሎት፣ ኣዴኺ ኸ? ኣደይ ንዓና ሰሪሓ ተዕብየና ነይራ ማለት እዩ። እሳ ሰሪሓ ኣለይ መለይ ትብለና ነይራ። ከምኡ መናእሰይ ኣሕዋተይ ኣለውኒ። እሳ ትምህርትና ገለ መልታት እሳ ባዕላ ትሰርሕ ነይራ። እምበር ኣቦኺ ተቖራፂ ደሞዝ ናይ ኣገልግሎት ኣይነበሮን ዝሰደልኩም? እወ፣ ናይ ኣገልግሎት ነይረ ንኦም 500 ኣብ ወርሒ ወርሒ ተምፅአኒ ነይራ። ይመጻኹም ነይራ? 500 እንታይ እሞ ንትምህርትና ክኾና ይክእላ፣ ንምግብና ክኣኽላ ይክእላ፣ ናብ ምንታይ ናብ ምንታይ እሞ ክቆራረጻ ኣይክእላን እየን። ክንደይ ኣሕዋት እዮም ዘለዉ? ምዕባየ ሓንቲ፣ ምንኣሰይ ከዓ ኣርባዕተ ኣለውኒ። ዋው፣ ሽዱሽተ ኢና። ሽዱሽተ ኢኹም ማለት እዩ። ናው እዚ ኩሉ ጸጋ ምስ ረኣኺ ንኢትዮጵያ ገጽኪ ተጋዒዝኪ? እዋ፣ ንዓደይ ንምሕጋዝ በቃ ነቲ ናይ ገዛ ለውጢ ንምድላይ ንኢትዮጵያ ወፂአ። ኣብ ኢትዮጵያ ኣጋጣሚ ከምቲ ትደልዮ ስራሕ ገለ ክትረክብ ኣይትኽእልን ኢኻ ማለት ከምቲ ውፅእ ኢልካ ቀልጢፍካ ቅይር ከተብል ህይወትካ ገለ እንዲኻ ትሓስብ፣ ግን ከምኡ ኣይፀንሓካን እዩ። ኣብኡ ከዓኒ ብካምፒ ገይረ 5 ወርሒ ጥራይ ገይረ ኣብቲ ካምፒ። ከምቲ ተፀበኽዎ ስለ ዘይፀንሐ ኣብኡ ኮይኑ እቲ ሰብ ክዛረብ ከሎ ገለ ካብኡ ሱዳን ስራሕ ኣሎ ብልዎ፣ ሱዳን ከምዚ ኣሎ፣ ሱዳን ከምዚ ኣሎ ገለ ገለ ስለ ዝበሃል ንሱዳን ወፂአ። ካብኡ ንሱዳን ሰጊረ። ኢትዮጵያ ክትብለ ከለኺ ገፊሕ እንዲ፣ ኣበይ ኢኺ ናብ ኢትዮጵያ ኣቲኺ? ትግራይ ድዩ? መዓስከር ሕንፃፅ፣ ሕንፃፅ መዓስከር እያ ኣትየ። እንታይ እዩ? ናይ ትግራይ ቦታ ድዩ? እወ፣ ትግራይ ማለት እዩ። ብዶብ ጌርካ ክትኣቱ ትግራይ እዩ። እቲ መዓስከራት ኣብ ትግራይ እዩ ዘሎ ኩሉ። ኦኬ። ሕጂ ንሱዳን ዘስግሩኺ ሰባት ረኺብኪ ሱዳን ሰጊርኪ ማለት እዩ? እወ፣ ካብኡ ካብቲ ተኣሽሙ፣ ኣብቲ መዓስከር ኣለዉ ደስግሩ ገለ መልታት፣ ክንድዚ ተምፂኻ ክንቅርቅረልካ ኢና፣ ክንድዚ ተምፂኻ ገለ ብሉኻ፣ ምስኦም ተቐራቒረ ንሱዳን መፅየ ማለት እዩ። ኣብ ሱዳን ከመይ ጸኒሑኪ? ሱዳን ሓቂ ዘረባ ከምቲ ትጽበዮ ኣይጸንሓካን እዩ። ዝኾነ ነገር ከምቲ ትሓስቦ ኣይጸንሓካን እዩ። ሱዳን ከዓ ካብኡ ፍልይ ዝበለ እዩ። ማለት ከምቲ ሓሲበዮ ዝነበርኩ ኣይጸንሓንን፣ ግን ብኡ መጠን ብዓብዩ ካብቲ ምሽ ድሌታትካ እኳ ኩሉ ከተማልእ ኣይትኽእል፣ ግን ይቕጽል ኣለኹ ኢልካ ስለ ትሓስብ ኣብኡ ክነብር እየ ከዓ ስለ ዘይትብልሲ ደይጠዓመኒ ወይ ከምዚ ደይኮነኒ ገለ ኣይትብልን ኢኻ። ስራሕ ገለ ኸ? ዝነበርኩላ ማለት። ስራሕ ከ ገለ ፈቲንኪ ዶ ነይርኪ? ነይረ፣ ምኽንያቱ ክሰደለይ ዝኽእል ሰብ፣ ክሕግዘኒ ዝኽእል ሰብ ስለ ዘይነበረ፣ እቲ ኢለ ነዳፋ ስራሕ እየ ዝሰርሕ ነይረ። ኣብ ምንታይ ትሰርሒ ነይርኪ? ኣጋጣሚ ነዳፋ፣ እዚ ጽሬት ማለት እዩ። ጽሬት። ኦኬ። ሱዳናውያን ደሓን እዮም፣ ብሰራሕተኛ ገለ ዝካየዱ ስለ ዝኾነ፣ ነዳፋ ታሽሙ፣ ንጉልበትካ ኣይትበለሉ፣ ንሓይልኻ ኣይትበለሉ፣ ምስኡ ምስቲ ጸሓይን ገለን ኣደዳ ሕማም ኢኻ ትኸውን፣ ከምቲ ግቡእ ክትምገብ ኣይትኽእልን ኢኻ፣ ገለ እምበር ንጥዕናኻ ኣይትበለሉ እምበር፣ ብጉልበትካስ ተኣሽሙ ትብል ኢኻ። ኣይሰኣንኩን፣ ሓቂ ዘረባ ይሰርሕ ነይረ፣ ሰሪሐ እየ ዝነባበር ነይረ። ንፍዕቲ። 4 ዓመት ዶ ኾን ሰሪሕኪ ማለት እዩ? እወ፣ 4 ዓመት ሰሪሐ። ከምኡ ገይረ ኣዋህሊለ ከዓ ንድመፅእ እየ ድሓስብ ነይረ ኣነ፣ ምሽ ብኸመይ ሰብ ክቡራን ሰማዕትና፣ ከም ኣጋጣሚ ቴሌፎን ናይዘን ኣሕዋት ወዲቓ። ሆፕፉሊ ትሰምዓኒ እንተሃሊኽን እታ ቴሌፎን ኣጥፋኣ፣ መሊሰ ደዊለ ከእትወክን እየ። ንግዚኡ በዛ ሙዚቃ እዚኣ ጌርና ንሰማማዕ። ቴሌፎን ኣጋጣሚ ወዲቓትና ጸኒሓ። የጋጥም ከኣ እዚ ናይ ቴክኒካል ጉዳይ ሎሚ መጀመሪ ኣይኮነን፣ ብበይሉል ተጀሚሩ። በይሉል እምበኣር ንቐጽሎ ኣብቲ ዝገደፍናዮ። ኣብ ኢትዮጵያ ኣብ ሱዳን 4 ዓመት ሰሪሕኪ፣ ገንዘብ ኣዋህሊልኪ ዝበልኪ መስለኒ። ካብኡ ንቕድሚት ገጽኪ ትጥምት ስለ ዝነበርኪ ዕላማኻ ናይ ምውጻእ ካብ ኣፍሪቃ እዩ ነይሩ። እወ፣ ከምቲ ግቡእ ኣብኡ ኮንካ ህይወትካ ክትቅይር፣ ህይወትካ ክትልወጥ ኣይትኽእልን ኢኻ፣ ክትምዕብል ኣይትኽእልን ኢኻ። በቃ ንዕለታዊ ጥራይ ኢኻ ክትነብር ትኽእል። ሕጂ ከምኡ እንዳሓሰብኩ ከለኹ ከዓ እታ ሓንቲ ዕድል ዝነበረት ማለት ካብቲ ካልእ ክቡር ዋጋ ትሓይሽ ናይ ሊብያ መንገዲ እያ ነይራ። ናይ ሊብያ ከዓ ከምቲ ኩላትና ንፈልጦ ካብ መዓልቲ ናብ መዓልቲ እናገደደ፣ ነቶም ካብኡ ንብገስ፣ ካብ ሱዳን ንብገስ ዘይኮኑስ ነቶም ኣብኡ ዘለዉ ከማን ካብ ዘይጥዕሞምሲ ነዊሕ ዓመት ኮይኑ ኣሎ። ሕጂ ካብ ከምኡ ከዓኒ ሃንደበት ከዓ እዛ ናይ ወርልድ ካፕ ናይ ኩዕሶ ናይ ዋንጫ ዓለም ናይ ሩስያ መፅያ ማለት እዩ። ማለት ዝኾነ ኣይሕባእካን እዩ ኣብ ሱዳን፣ ዝኾነ እቲ ቢዝነስ ድያ ዝኾነ እቲ ፕሮሰስ ድያ ነንሕድሕድካ ስለ ክትነጋገር ድውዕል፣ እንታይ ኣሎ ሓድሽ ከምዚ ገለ ገለ ክስተት ክትበሃሃል ትውዕል። እታ ወርልድ ካፕ ኣብ ዝተጀመረሉ ከዓ ከምዚኣ ኢላ ቪዛ ተረኪባ ኣላ ንሩስያ ዝብል ምስ ሰማዕኩ ኣይደንጎኹን፣ በቃ ክሓተላ ከፃርያ ጥራይ ጣሽሙ ገይረ። ምክንያቱ ሩስያ ምስ ኤሮጳ ትደሎ ፍልልያ ቁሩብ ስለ ዝኾነ፣ ጸቢብ ስለ ዝኾነ፣ በቃ ትደሎ ጸገማት ከይሓሰብኩስ ጥራይ እቲ ቦትኡ እቲ ናቱ ርሕቀቱ ሓጺር እዩ እሞ፣ እዚስ ከምዚ ጌርካ ስገር ይኸውን እዩ፣ ካብዚ ናብዚ ቀሊል ይኸውን እዩ ብምባል ማለት እዩ። ነቶም ደላሎ ምስ ረኸብክዎም ከዓ እሶም ከዓ በቃ ተስፋ ሂቦም እዮም ደስኡኻ፣ ወላ ሓንቲ ድጽግመካ ከምዚ የለ። ኣተኻስ ኖርማል ብባቡር ዲኻ ብባስ ዲኻ ገለ ከፊልካ ኣብ 2 መዓልቲ፣ 2 መዓልቲ ከማን ኣይትሓድረን ኢኺ ኣብ ሩስያ ኢሎም እዮም ሰዲዶምኒ። ኣነ ከዓ ከምኡ በቃ ከምታ እሶም ዝበሉኒ። ሩስያ ከመይ እያ፣ እንታይ እያ፣ ዶባት ናታ ከመይ ኢሉ ሕሎ፣ ጸጥታ ናታ ከመይ እዩ፣ ከመይ እያ ስደተኛ ከመይ እያ ትቕበል ከይሓተትኩ ጥራይ ኣብዚኣ ኣትየ ኣብ 2 መዓልቲ መንገደይ ኣጽፊፈ ኣብቲ ድደልዮ በቃ ኣብቲ ድዕርፈሉ ቦታ ንክበጽሕ ኢለ ተበጊሰ መጽየ ማለት እዩ። ክሰዱኹም ከለዉ ፓስፖርት ነይረኩም ዶ? ብነፋሪት ኢኹም ከይድኩም ሓቀይ? እወ፣ ፓስፖርት ናይ ኤርትራ ጌርና ኢና መጺና። ኣጋጣሚ ኣነ ሱዳን እንዳሰራሕኩ ከለኹ ፓስፖርት ኣውፅኤ ነይረ። ናይ ኤርትራ? እወ። ካበይ ተውፅኦ ሱዳን እንዳሰራሕካ? ካብቲ መንግስቲ? እወ፣ ተውፅኦ ኢኻ። ብዙሕ ገንዘብ ዶ ክፍሉ ንሳቶም ከንዑ? እወ፣ የኽፍሉኻ እዮም፣ ገንዘብ ዳ ትኸፍል ኢኻ። ክንደይ ዝኸውን ትኸፍልሉ ፓስፖርት ንኽትወፂ? ንኽተውፅኢ? ብጅኒ ናይቲ ዓዲ 3000 በፂሑ ነይሩ ኣነ ክወፅኣሉ ከለኹ። እንዳቐፀለ እንዳወሰኸ እንዳወሰኸ እዩ ድኸይድ፣ ከምቲ ናይ ጣሽሙ ከምቲ ናይ ዶላር እዮም መስለኒ ዘኽፍልኻ። እንዳወሰኸ እዩ ድኸይድ። ትማሊ ሎምስ በበይኑ እዮም ዘኽፍልኻ። ሓደ ሰብ ሃዲምኪ ካብቲ ስርዓት ወፂእኪ ምዃንኪ እንዳፈለጡስ ፓስፖርት ከዓ ይሸጡልኪ? ይህቡኻ እዮም ፓስፖርት። ከመይ እንዳወጣኻ እንዳፈለጡ ገንዘብ እዮም ዘኽፍሉኻ እምበር ይህቡኻ እዮም። እዚ እቶም ኤምባሲ እዮም? እዎ፣ እዎ። በቲ ሓደ ወገን ክቡራን ሰማዕቲ ትሰምዕዎ ተዘኣሃሊኹም፣ እዚ በይሉል በቓላ ምስክርነት ትበና ዘላ። በቲ ሓደ ወገን ካብቲ ሃገር እንተሃደምካ ብጥይት ንኸይትሃድም ማእሰርቲ እንከሎ፣ ሃዲምካ ፎእ ኢልካዮ ምስ በጻሕካ ኸዓ፣ ኣብ ወጻኢ ሃገር ምስ በጻሕካ ኸዓ፣ ገንዘብ ጥራይ እንተዘይኮይኑ ዘይግድሶም፣ ሃጽ ኢልካ ንኽትጠፍእ፣ ዋላ ባሕሪ ጠሓል፣ ዋላ ኣውሮፕላንካ ትቃጸል ብዘየገድስ፣ ብገንዘብ ፓስፖርት ይሸጡልካ። እዚ ናይ ፓርሰስ ምሻጥ ዘይፈልጡ ኮይነ ኮንኩን፣ እትረፍ ዶ ንኤርትራውያንሲ ደይ ኤርትራውያን መዓት ደቂ ሶማል፣ በዓል ደቂ ዓረብ ብናይ ኤርትራ ፓስፖርት ገይሮም ገዚኦም ይንቀሳቐሱ ከም ዘለውን ከም ዝነበሩን ንፈልጥ ኢና። እዚ እቲ ሕጊ ዘይብሉ ሃገር፣ ስርዓት ዘይብሉ ሃገር ዘብለና ዘሎ። ሕጂ እንተኾነ ኣብ ራሽያ ናይ ኤርትራ ኤምባሲ ኣሎ እዩ። ሰበይ እዮም፣ ደቀይ እዮም፣ ኣሕዋተይ እዮም፣ ዋላ ሃዲሞም ምምፅኡ ፍትሕዎም፣ ኣብ ክንዲ ናብ ካልእ ሃገር ንኤርትራ ትሰድዎም ኣይደልን ካብ በሉ ኣብ ካልእ ስደድሎም ኢሉ እውን ክጣበቕ ክእል ነይሩ እዩ። ግን ኣብ ከምኡ የለውን። እንተጠፋእና ኣይግድሶም፣ እንተለማዕና ከዓ በብዘለናዮ መፂኦም ከዓ ከም ዝሓግዙ ከም ዝኽፈሉ ክብሉ እንተዘይኮይኖም፣ ብኣካል ነቲ መንእሰይ ኢሎም ዝጀሃሩ ዝነበሩ ተማሂሩ ንዓዲ ንክምለስ፣ ተማሂሩ ንክሰርሕ ዘተባብዕ ነገራት የለን። ኦኬ፣ ሕጂ ራሽያ ኣቲኺ፣ ፓስፖርት ተሸይጥልኪ፣ ኣብ ራሽያ ኣቲኺ። ከምቲ ዝበልዎ ኣይጸንሐን፣ ግዜ ሓቂ ዘረባ፣ ከምቲ ምሽ ብሓንቲ መዓልቲ ኣይኮነን ክኸይድ፣ ብሓደ ወርሒ እናሃለ ድሮ ካብ መዓልቲ ናብ መዓልቲ 6 ወርሒ ኣቑጺሩ። ኣብዚ ቤት ማእሰርቲ ጥራይ፣ ኣብዚ ዓዲ ካብ ዝመጽእ ከኣ ድሮ 9 ወርሒ፣ 10 ወርሒ ገይሩ ኣሎ ማለት እዩ። ወርልድ ካብ ዝጀመረሉ ኢና መጺና። እዋ፣ ከምቲ ኦኬ። ዝበልዎ ኣይጸንሐናን። ዶብ ናቶም ክትሰግረሉ ይትኽእል። እስኪ ከምቲ ሓንሳእ ጽንሕኒ፣ ሓንሳእ ጽንሕኒ ልዋም፣ ሓደ ሰብ ኣቲና ኣሎ። መን ክል ኣብ ላይን ዘለኻ? ሻዕብያ። ኣህለን፣ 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 ኣህለን። ገብሪት? ንዛረብ ፍቅድ? ቧ፣ ንዓኻ ደኣ ብዕልልታ እምበር። ሻዕብያ እንተበልካ ደኣ እዘን ኣሕዋትና ከይስንብዳ እምበር፣ ኣሰንቢድኩማ ኢኹም፣ ግን እኳ ኣይንፈርሕን ከኣ ኢና እኮ። ኣራይናስ፣ ከመይ ቀኒኻ? ጽቡቕ፣ ጽቡቕ። ነዘን ኣሕዋትና እቲ ብጣዕሚ ዘገርም እዩ። ኣብ ኩሉ እቲ ዘጋጥም ዘሎ እቲ ጸገማት ማለት እዩ፣ ፍሉጥ ነገር እዩ። ንዐን ኣምላኽ መዋጽኦ ክፍጠረለን። ኣነ ግን እንታይ ምስ ርእይቶ ምሃብኩ፣ ኣብዚ ኣብ ህዝባዊ ግንባር እንታይ ዝበሃል ነይሩ መስለካ? ዝኾነ ረድኤት ወይ ሓገዝ ገለ ክህቡ ከለዉ ረድኤት ክንህብ ኢና ይብሉ እሞ፣ ኣጋጣሚ ኣብ ከተማታት ብኸመይ ዝካየድ፣ ኣብቲ ገጠራት ግን በታኽ ዝበሃሉ ኣለዉ። ረድኤት ምስ ቀረበሲ ዋላ ሓንቲ ዘይብሎም በታኻት ዝበሃሉ፣ ቀዳምነት ንዓኣቶም ምውሃብ፣ እኹል እንተተሃልዩ ከዓ ነቲ ተኣሽሙ ይውሃብ ማለት። ሕጂ እዘን ኣሕዋትና መነን እያ እታ ዋላ ሓንቲ ትጽበዮ ዘይብላ? ምኽንያቱ እንታይ መስለካ፣ ኩልና ብኸምኡ ዓይነት ፕሮሰስ ኢና መጺና። ሱዳን ዝነበረኦ ጌርናዮ፣ ናብ ጌርናዮ መጺና፣ ዋላ እቲ ናይ ክብረቶም ንኩሉ ሰብ ዘጋጥሞ ነበረ እዩ ማለት እዩ። ሕጂ እታ ዋላ ሓንቲ ሓገዝ ዘይብላ መን እያ ካብ እናኣላሊኻ እንተተውፅኣ እሞ፣ ምናልባት ከምዚ ግሩፕ 5 ድዩ፣ ከምዚ ገለ ድዩ፣ ካባይ ኣቢልካ ንክስተልካ ክትወስድ እታ በታኽ። ከምዚ ክትብላ ጸናሐ። ሕጂ ኣብ እስራኤል ቤተሰብ ኣለኒ፣ ዋላ ገለ ክትብል ጸኒሓ እታ ቀዳመይቲ። ሕጂ እታ መን እያ ዋላ ሓንቲ ትጥምቶ ዘይብላ እንድሕር ደኣ ኮይና፣ ንዓኣ ከምዚ ናይ፣ ማለት ከምዚ ናይ ግሩፕ 5 ማለት ኣብ ካናዳ ክትሓትት ትኽእል ወይ ኮለል ክትብል ትኽእል። ምኽንያቱ ኣዝዩ ዘሕዝን እዩ። እቲ ወጻኢአን ዋላ እንታይ ምዃኑ እውን ዋላ ሓንቲ ኣይረኣየካን እዩ። ኣብኡ ኣሲሮም ጻሕፎም ኣቢሎምን ብጣዕሚ ዘሕዝን እዩ። ብራቮ። ሕጂ ኣብኡ እንተተጻሪ እሞ፣ ምናልባት ከምዚ ግሩፕ 5 ገለ ምለመና ኣለካ፣ ምስ ግሩፕ 5 ሓሙሽተ ክትህብ ኣለካ፣ ትፈልጦ ኢኻ እቲ ሲስተም ማለት እዩ። ገብሪት፣ ገብሪት፣ እዋ። እዚ ትርእዮ ዘለኺ ኣንበሳ ተጋዳላይ ናይ ሻዕብያ ዝነበረ እዩ። ተጋዳላይ ናይ ሻዕብያ ዝነበረ ደኣ ይኹን እምበር፣ ሕጂ እውን ሻዕብያ እዩ፣ ግን ቅኑዕ ሓንጎል፣ ቅኑዕ ኣረኣእያ፣ ንጹህ ኤርትራዊ ኮይኑ እዩ ዝቐርብ። እዛ ትብላ ዘለኻ ዘረባ ኣነ እውን ኣቐዲመ ኣፍክኤያ ነይረ እንድየ። ግሩፕ ኦፍ 5 ዝበሃል ኣሎ። ኣብ ካናዳ ኢኻ ዘለኻ ንስኻ፣ ዊኒፔግ፣ ሓቀይ? እዋ፣ እዋ፣ ኣብ ካናዳ እያ ዘለዋ። እዋ። ቤተ ክርስቲያን ኣለዋ ናይ ዊኒፔግ። ብዙሕ ሓገዝ ዝገብራ ነበራ። ኤርትራውያን ኣለዋ ኣብ ዊኒፔግ፣ ምናልባት በዓል ገዛ ክገብሩ ዝኽእሉ እንተኾይኖም። ብዓብዪ ግን ኣብ ኢሚግሬሽን ድዩ ኣብ ካልእ ቦታታት ድዩ ጽሑፍ ይኸይድ ኣሎ። ግሩፕ ኦፍ 5 ጌርካ ካብ ራሽያ ከተምጽአን ኣይትኽእልን ኢኻ። ኣይከኣልን ማለት። ካብ ራሻ ኣይከኣልን። ምኽንያቱ፣ እወ፣ ኣይተቐበለን እንተ ዓዲ። UNHCR ከኣ ሕራይ ንስኻትክን ሰብ ተረኺብክን ክትወጻ ትኽእላ ኢኽን። እንተ ዘየሎ ግን ንዓዲ ኸይና ክንመልሰክን ዝብል ኡልቲማቲም ኣይሃበንን። ዓድኽን ክትምለሳ ጥራይ ዝብል መስለኒ። ሓቂ ዘለኹ፣ እወ፣ ቅኑዕ ኣለኻ። እወ። ሕጂ ኣብቲ መዝገብ ናይ ዩናይትድ ኔሽን እውን የለዋን። ዋላ UNHCR ጠበቓ ይስደደለን ደኣ እምበረ፣ UNHCR እንተ ደኣ ናይ ብሓቂ ክጣበቕለን ኮይኑ እንታይ ክብል ዝግብኦ ነይርዋ? መንግስቲ ሩስያ እንተ ደኣ ምቕባል ኣቢኹሞን ኣብ ሳልሳይ ሃገር ዝቕበለን ሃገር ክንደልየለን ኣለና ዝብል ተስፋ ክህብ ነይርዎ። ሕጂ ሰብ ምስ ደለየለን ወይ ካናዳ ወይ ካልኦት ሃገራት ኢንቮልቭ ይኾና። ሽዑ ንሕና ወይ ብግሩፕ ኦፍ ፋይቭ ድዩ ወይ ነንበይንና ብሲንግል ድዩ ከነምጽኦም ንኽእል ማለት እዩ፣ ከነውጽእ ንኽእል። ነዚ ንምግባር ግን ኣቐዲምካ ብዙሕ ጽሑፋት ኣብ ብዙሓት መራሕትን ኣብ ብዙሓት ናይ ሃይማኖትን ተሰዲዱ ስለ ዘሎ፣ ንዕኡ መልሲ እንታይ ከም ዝብሉና ክንርኢ ኢና። ዝቐረባ ክልተ መዓልቲ እዩ ተሰዲዱ እቲ ነገር። እምበር እዛ ናትካ ሓሳባት፣ ተረዲኤያ ኣለኹ። እንታይ ኣብ ሓጺሩ፣ ዋላ ፋውንድሬዝ ጌርናሲ ገንዘብ ኣኪብናስ ገንዘብ ስፖንሰር ጌርና ክነምጽእ ንኽእል ዶ? ግሩፕ ኦፍ ፋይቭ እዚ ዘሎ እቲ ሕቶኻ ቁኑዕ ሕቶ እዩ። ወልዲት ሓወይ፣ ገብሪት ሓወይ፣ ኣይ ታንክ ዩ። ኦኬ፣ ሓራይ፣ ዋላ ናይ ገንዘብ እውን እንተ ደኣኒ ማለት እቲ ዓቕሚ ሰብ ክሕግዝ እውን ከምኡ እንድሕር ጌርካ እውን ዝበለጸ እቲ ዓቕምና ዘፍቅዶ፣ ንሕግዘን ኣለካ ምሽ? ዝኾነ ያ። ሰብ ዓቕሙ ክገብር ይኽእል እዩ። እወ። ኣብ ግዜኣ ክትመጽእ እያ ንሳ እውን። ኣይ ታንክ ዩ። ኦ፣ ኦራይት። ደሓን ክንድውል ኢና፣ ደሓን ካልእ ግዜ ንከታተላ ኢና። እሰን ከኣ እኔ ኣምላኽ ኣዋጣ ሃበንታ ክንብል ከቢድ እዩ። ታንክ ዩ፣ ታንክ ዩ። ኣረ በቃ፣ ካላስ። ትምልስሉ ነገር ኣለኪ? ኣሜን። እወ፣ እወ፣ የቐንየልና ክብሎም ደለኹ። እወ፣ ሰምዓኪ ኣሎ፣ እወ፣ የቐንየልና በልዮ። እወ። ኣብታ ናይ እንታይ ሽሙ ግን ንእሽተይ ርእይቶ ኣላትኒ፣ ንዓኻ እያ። ሓንሳእ ጽንሓኒ፣ ሓንሳእ ጽንሓኒ። ሓንቲ ቃል ክዛረበካ። ሓንሳእ ሓደ ሰብ ኣትዩ ኣሎ፣ ጽናሕኮ። መን ኢኻ ኣቲኻ ዘለኻ ኣብ ላይን? መርሓባ፣ ናት ከማል እየ። መርሓባ ከማል፣ ሓንሳእ በል ገብሪት ሻዕብያ ክውድእ። ኣረ፣ ሓንቲ ቃል ጥራሕ ክዛረብ ንዓኻ እዚኣ ነቐፌታ እያ ክገብራ። በላ ደግድጋ። ኣረ፣ ኣብታ ናይ ፓስፖርት ትምልከት እየ። እታ ምስለካ ኣብ ናይ መን? ፓስፖርት፣ ኣብቲ ናይ ፓስፖርት ናይ መንግስቲ ኤርትራ ዝምልከት እየ ክዛረብ ኣነ። እወ። እቲ ፓስፖርት፣ ይህበካ እዩ፣ ኣስፓርቶም ይወሃብ እዩ። ኩላህና እውን ፓስፖርት ከዓ ኣውፂእና ኢና። ናይ ኤርትራ? እወ፣ ናይ ኤርትራ። እስኻ ሕጂ ኤርትራዊ ኮይንካ ብሕጋዊ መንገዲ ዝኾነ ዕድል እንተ ደኣ ረኺብካ፣ ፓስፖርት ናይ መን ኢኻ ክትገብር? ናይ ኤርትራ። ናይ ኤርትራ ኢኻ ትገብር። ኬድካ ናብ ኤምባሲ ትሓትት፣ እቲ ግቡእካ ተማልእ ትሓቱኻ፣ እቲ ዝኽፈል ከዓ ናይ ሰርቪስ ድዩ ናይ ገለ ዲኻ ትኸፍል፣ እቲ ፓስፖርት ንዓ ውፃእ ኢሉ ውሰድ ኢሉ ዘገድደካ ሰብ የለን። ኖ፣ ባዕልኻ ኢኻ ኣብዚኣ ሓንሳእ ተረድኣኒ። ኣነ ንሻዕብያ ሃዲመ ገዲፈ መፅየ። ሕራይ። እንተ ሃደንኩ ብጥይት እንዳጎየዩኒ ኣሽኪዐዮም መፅየ። ኣብ ሱዳን መፅየ ፓስፖርት ሃቡኒ ኤርትራ ኢሎም ህቡኒ እዮም። ፓስፖርት እወ ይህቡኻ እዮም። ምኽንያቱ እንታይ መስለካ? ፍታሕ ንዓኻ እዩ። ተኣሲርካ ኣብ ካርቱም ንስኻ ኮፍ ኢልካ፣ ኣይ ንነብስኻ፣ ኣይ ንስድራኻ፣ ኦልረዲ እኮ ካብቲ ሃገር ወጺእካ ኢኻ ንስኻ። ንስኻ ኦኬ። ሕጂ ግን ዕድል ረኺብካ፣ ኣብ ኤውሮጳ ኣቲኻ ንነብስኻ ትኸውን ወይ ንስድራኻ ትኸውን። ብሰንኪ ፓስፖርት ዕድልካ ክኹለፍ የብሉን። ንስኻ ኦልረዲ ካብቲ ሃገር ወጺእካ ኢኻ እኮ፣ ኣነ ክብሉኻ ፓስፖርት ንዓኻ ጥቕሚ ደኣ እምበር፣ ንዕኦም ጥቕሚ ኣይኮነን ወይ ነቲ መንግስቲ ጥቕሚ ኣይኮነን። ኣነ ኦኬ፣ ሕጂ ንዓኻ ሕጂ ኣነ ስለ ዝኣምነካ ክቕበለካ እየ። ኣፍልጦ የብለይን። ምትሕብባር እያ። እዚኣ ምትሕብባር እያ። ኩሉ ሰብ ተጠቒሙላ ኢና። ፓስፖርት እዚ ከም ሓደ ወዲ ሃገር ወጺእካ ኢኻ፣ ኦሮማይ ካብቲ ዓዲ ወጺእካ ኢኻ። ኣትሊስት ወጺእካ ግን ነብስኻ ክትክእል ኣለካ። ስድራኻ ክትሕግዝ ክትክእል ኣለካ። ብሰንኪ ፓስፖርት ነዚ ንምባል እምበር ካልእ ሲስተም የብላን እታ ፓስፖርት ንምባል እየ። የቐንየለይ። ታንክ ዩ፣ ታንክ ዩ፣ ገብሪት። ኣራይ። ኣራይ። ከማል፣ ዓመታት ጠፊእካ፣ ዓመታት ዶ ክንብሎ? መርሓባ ናዝ፣ ኣይጠፋእኩን፣ ይከታተል ነይረ እየ፣ ክኣቱ ይንፍትን ነይረ፣ ግን ኣይጠዓመንን። ኣራይ። እምበር ይከታተል እየ። እነዋልካ እሞ ኣሕዋትና ደቂ ኣንስትዮ፣ 8 መጋቢት፣ ርኢኻያ ትኾን ኢኻ፣ ደቂ ኣንስትዮ ኣብ ውሽጢ ሃገር ከይተረፈ ሕቶታት የልዕላ ኣለዋ። እቲ ንሕና ደቂ ተባዕትዮ ዘየልዓልናዮ ሕቶ፣ ሰላም ኮይኑ ደቅና ኣበይ ኣትዮም፣ ኣበይ ኣለዉ ዝብል ሕቶ የጨንቓሎም ኣለዋ ንስርዓት ኤርትራ። ኣብ ግዳም ከዓ ርኢኻየን ኢኻ፣ ኣብ ፍራንክፈርት ኮይኖም ዝገበርዎ ናይ ደቂ ኣንስትዮ 8 መጋቢት ብጣዕሚ ዘደንቕ ነይሩ፣ ትከታተሎ ነርካ ትኾን ኢኻ። እዚ ኩሉ ከምዚ እንዳተኻየደ ከለዋ እናበልካ ኣብዚ ኣርባዕተ ደቂ ኣንስትዮ ኣብቲ ናይ ደቂ ኣንስትዮ 8 መጋቢት መዓልቲ ክካፈላ ዘይከኣላ ኣብ ቤት ማእሰርቲ ተዓጥየን ዘለዋ እየን ምሳና ዝዘራረባ ዘለዋ። ከማል ሓርበኛ ተጋዳላይ ናይ ተጋድሎ ሓርነት ኤርትራ ዝነበረ እዩ። ምሳና ቀሪባ ዘላ ሕጂ በይሉል እያ። Go ahead ከማል። መጀመርያ ሰላም ንኹሉ፣ ንዓኻ እውን ነቲ ኩሉ ጸገማትን ሽግራትን ናይ ህዝቢ ኤርትራ ሰሲልካ ረኺብካ ኣብ ድምፂ ሬድዮ ኤርትራ ተቃልዖ ዘለኻ ብጣዕሚ ከመስግነካ ይፈቱ። ብኸምኡ ከዓ ነዚአን፣ ንዓይ እኳ ደቀይ ክኾና ይኽእላ እየን፣ ማለት ሚርያም፣ ልዋም በይሉል ከዓ እታ ዝፈትዋን ዝተቃለስኩላን ቦታ ኣብ ደንከል ስለ ዝኾነት፣ ንኩለን ሰላምታ የቕርበለን። ግን ብመሰረቱ ብዛዕባ እዚ ሽግራት እዚ ክንዛረብ እንድሕር ኮይንና፣